ኩላትኩም ተኸታተልትና ከመይ ጀምሲዩ ጋር ሓመፃኩም እናበልኩም ኩላትኩም ኣብሳሕቲ ዘለኹም ከምቲ ኣብ መእተው ዝረኣኹምዎ ናይ ሎም ዓንቲ ርእስትና ምሳና ክትፀንሑ ብትሕትና እናሓበርኩ ናባጋይሸ ይከብለኩም እየ። ኩላትኩም ግን ፕሊዝ ኮፒ ሊንክ ሸር እናገበርኩም ተሓባበሩና ኢኹም ሰናይ ፃንሖት ይኹነልኩም። ጋር ሓመፃኩም ሰሎሙን ከምኡውን ሳይሞን ከመይ ጀምሲዩ። መርሓባ ሳረን ኳ ደጊምና ተረኣና። ሰላም ሰላም ኩላትኩም ከዓ መርሓባ ሳሮን ይቀኒለይ ክብረ ተሃበለይ ንክልትኹም ነዚ መደብ እዚ ዕድል ብምሃብኩም ካልኣይ እዚ ግዜ እዚ ንዓይ ክትቡ ንከለኹም በቲ ዝዓመይ ንክፍትን ገለ መለስ ብጣዕሚ እየ ዘመስግን። ከመይቶም ሲ ኩልኹም ክቡራት ተኸታተልቲ እንኳዕ ገፀገፅ ኣራክበና ቦ ንሕና እውን ኣዝና ነመስግን ዕድሜና ክቢርካ ብምምፃእካ ይቀኒለይ እናበልኩ ናብታ ናይ ፈላሚት ሕተይ ከስግረኩም እየ። ኩነታቱ ከምዚ ክንሪኦ ዘቀነና ናይ ኢሳያስ ኣብ ብምክንያት ፋሲጋ ኣብ እንዳ ማርያም ተራይቆኒ ነይሩ ዕላማ ምብፃሕ እንታይ እዩ ዝብል ሕቶይ ብኣባ ዝምር ኣቶ ሰለሙን። መርሓባ መርሓባ ሳሮን። ያ እቲ ናይ ኢሳያስ መቸም ኩሉ ግዜ ኣጀንዳ ምፍጣር እ ኢሳያስ ኣፈወርቂ ከመይ ጌርካ ነቲ ሓማሴናዊ ኣጀንዳ ትፈጥረሉ እዩ ካልእ ወላ ሓንቲ ዕላማ የለን። ኣብ 30 ዓመት ዝረኣናዮ ኣጀንዳ ፈጢርካ ግን ከዓ ነቲ ሃገረ ሓማስን ናቱ ክብርታት ናቱ ባህሊ ናቱ መንነት ናቱ ሃገራውነት ናቱ ቁጠባ የሕዲካ ምድምሳስ እያ ካልእ ወላ ሓንቲ የለን። ነቲ ሓማስን ከመይ ጌርካ ትድምስሳ እያ እታ ዕላማ ሳ እያ። ግን ኣነ ይድምስሰኩም ኣለኹ የጥፋዕኩም ኣለኹ እንዳበለ ክመፅእ ስለ ዘይክእል ኣጀንዳ ካ ትፈጠር ንዓኹም እየ ድመስል ረኣይኒ ተጎልቢበ ነፀላ ረኣይኒ ሻዕብያ የ ድመስል ረኣይኒ ከማኹም ድኻየ ረኣይኒ ገለ እንዳበለ 30 ዓመት ኣብቲ ስነልቦና ናይቲ ህዝብን ኣብቲ ዛንታ ናይቲ ሃገራዊ ሓማሴናውን ኣብቲ ታሪክን ኣብቲ ኩሉ ነገራት ኣብኡ ተሓቢ እዩ እንታይ ትገብር ንዕኡ ተመሲሉ ኣገሪሁ ኣዘንጊዑ ንምጥፋእ ንምድምሳስ ይሰርሕ ማለት እዩ። ሕጂ ከምቲ 30 ዓመት ኣጀንዳታት ክፈጥሮ ዝፀንሐ ካብኡ ዘይፍለዩ እዚ ናይ ልማዓንቲ ዝረኣናይ ከዓ እቲ ልዕሊ ኩሉ ግዲ ነፀረልና ኣብኡ እዩ እቲ ዘሕጉስ ንሱ ኣጀንዳ ክፈጥር እቲ ገር ህዝቢ ነቲ ቁኑዕ ህዝቢ ነቲ ብገርህ ዝርድኦ እቲ ህዝብና ንዑ ኣጀንዳ ፈጢሩ ረኣይኒ ኣነስ የኽብረኩም እየ ኣነስ ንዓኹም እየ ድመስል ኣነስ ድኻየ ኩሉ ነገር እዩ ከምኡ እንዳበለ እዩ ኣጀንዳ ክፈጥር ፈቲኑ እቲ ልዕሊ ኩሉ ድነፀረ ግን ኣብኡ ኢሳያስ ኣፈወርቂ ነቲ ኤርትራውነት ዝብል ሕብረ ብሄራውነት ኤርትራውነት ኣብ ናይ ትግርኛ ነፀላ ምውንዛፍ ኣብ ታቦት ምእማን ኣብ ኦሪታዊ ስርዓተ ክብርታት ኣብኡ ኣይኣምኒ ኤርትራውነት ተፃራሪ ሕጂ ነዚ ደምሲስካ ሕብረ ብሄራውነት እንታይ ትገብር ማለት እዩ ናይቲ ትሽዓተ ብሄራት ቀምሽ እንዳሓወስካ ወላቲ ስፌት ናይ ኣከዳድና ኣብ ኤርትራ ሕጂ ተፈጢሩ ዘሎ ራእይዎ ካብ ትግርኛ ቀንጢብካ ካብ ናይ ብለይ ቀናጢብካ ካብ ናይ ዓፋር ካብ ናይ ገለ ካብተን ቀቢላታት ቀናጢብካ ትክዳውንቲ ወላ ከይተረፈዩ ሕብረ ብሄራውነት ከም ድሕስተ ገይሩ ሕጂ እዚ ሃንደበት ኢሳያስ ኣፈወርቂ ኣጀንዳ ክፈጥር ድመፀ ሃንደበት ግን ሕብረ ብሄራውነት ኤርትራውነት ከምዘይኣምን ኣብኡ ነፂሩ ማለት እዩ። ምክንያቱ እቲ ናይ ትግርኛ እዩ ትመንነት ኣብዚ ዝሓለፈ 30 ዓመት እንታይ ና ክንብል ፀኒሕና ንሶም እንታይ ይብሉ ኤርትራዊ ደመይ ኤርትራዊ መንነተይ ኤርትራዊ ዘባይ ኤርትራ ሃገረይ ኩሉ ነገር ዚ ኤርትራ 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 እዮም ዝብሉ። ንሕና ከዓ ኤርትራ ትበሃል ልዕላዊት ሃገረ መንግስቲ ደኣ እምበር ኤርትራዊ ዝበሃል መንነት የለ ኤርትራዊ ዝበሃል ቋንቋ የለ ኤርትራዊ ዝበሃል ደም የለ ወላ ዘርኢ ዓሌት የለ በቀ ትግርኛ ዝበሃል ኣሎ ብሃገር ድውደብ ብሃገር ዳሓስብ ሕብረተሰብ እቲ ካልእካ እንዳን ቀቢላ እዩ። ስለዚ ሃገር ዘድልያ ሃገራዊ ቃውማ ዘለዎ ሃገራዊ ወዳድባ ዘለዎ ህዝቢ ንድሕር ኣለዋ በዚ ሃገራዊ ተሓሳስባ ናይ ቃውማ ናይ ወዳድባን ዘለዎ ሕብረተሰብ ብኡ ተቃንያ ከዓ እንታይ ትገብር ቁጠባ ትፈጥር። ምክንያቱ ንቁጠባ ዝፈጥሮ ሃገራዊ ወዳድባ እዩ ማሕበራዊ እምነት እዩ። ሕጂ ነዚ እንዳሃለወና ከሎ ግን ነቲ ትግርኛ በቲንካ ነቲ ሃገረ ሓማስን ኣጥፊኢኻ ነቲ እሱ ዝውደበሉ ስርዓተ ክብርታት ኣብዚ ናይ ታቦት ኦሪታዊ ክብርታት ኣብኡ ሓያል ናይ ምውዳብ ዓቕሚ ዝፈጥር ነቲ ህዝቢ ትግርኛ ንዑ እንዳደምሰሰይ ክኸይድ ፀኒዩ ንሕና ትሽዓተ ብሄራት ኢና
እንታይ ሽዱሽተ ዞባ ኣለና እዚ ሕብረ ብሄራውነት ኢና ንኣምን ገለይ ትበሉ ትግርኛ ይትበሉ ነፀላ ይትበሉ ጓይላ ይትበሉ ናይ ትግርኛ ዘበለስ ከይትፅውዕዎ ከይተርእኒ ነይሩ ሕጂ እሰያስ ኣብቲ ከምቲ ክንሪኦ ፀናሕና 30 ዓመት ነዚ ቤተ ክህነት ተሓሲሞ ነዚ ነፀላ ተሓሲሞ ቀምሽ ክገብር በቃ ገበል ናይ ቀቢላታት ኣብ ክሳደ ገይረ ርኣዩኒ ፀባ ናይ ገመል ሰተኽልኩም ንዓኹም እየ ትመስል ገለ እንዳተባሃለ ነቲ ቀቢላ በቃ ንዑ ንክሕዝ ንዑ ንክጥብር ወላ ንዑ ንክታልል ንክሕሱ ዘይገበሮ ነገር የለ ነቲ ትግርኛ ከዓ ከመይ ጌርካ ትድምስሶ ዲሂማናዘሽን ትገብሮ እሱ እዩ ነይሩ ሕጂ ኣብዛ ዝረኣናዮ ሳሮም እቲ ዘሕጉስ እቲ ሕብረ ብሄራውነት ን30 ዓመት ከታልሎ ዝፀንሐ ወላ ነቶም ቀቢላታት ሃንደበት ናይ ትግርኛ መንነት ከም ዘሎ ኣርእና በቃ ኣብቲ ሃገርቲ ናይ ትግርኛ መንነት ጥራይ እዩ ዘሎ ናይ ትግርኛ ክብርታት ጥራይ እዩ ዘሎ ናይ ትግርኛ እንታይ እዩ ዘሎ ሃገራዊ ወዳድባ ሃገራዊ ተሓሳስባ እዩ ዘሎ ትግርኛ እዩ ሃገር እሱ ከም ዝኾነ ከ እንታይ ይመፅ እዩ ማለት እዩ ክሰጉሮ ስለ ዘይከኣለ ዝናሕና ጎስጓስ ተኺድካ ነፀላ ትብልቦ ግን እቲ ሓሶት ወላ ሕጂ ነቲ ትግርኛ እንታይ እዩ ንዓኹም የ ድመስል ድኻየ ድመስል ርአዩ ንዓኹም የ ድኣምን ገለይልካ ከዓ ሕጂ ነቲ ቀቢላ ጉሒፍካ ኣብቲ ትግርኛ ከዓ ሕጂ ጉንብሑ ጉንብሑ ኢልካ ምፅጋዕ ማለት እዩ ዳግማይ ንምትላልቲ እምበር ነቲ በዓል ኣሚኑሉ ድዩ ወይ ነቲ ታቦት ኣሚኑሉ ድዩ ወይ ነቲ ነፀላ ኣሚኑ ድዩ ወይ ነቲ ሕብረተሰብ ኣፍቂሩ ገለ ይኮነን መፅ እዩ ኣጀንዳ ምፍታር እያ ነራ ኣብቲ ኣጀንዳ ክፈጥሮ ዝሓሰበ ግን እቲ ዘሐጉስ ሕብረ ብሄራውነት ሸዓተ ቀምሽ ተጓሒፋ ንዘለዓለም ማለት ራይ ጥቡቅ ናባኻ ሃሰሙ ሓውዘ እዚ ዳርጋ ኩላንድ እዩ ገላሊፅዋ ግን ኣነ እንታይ ክብል ደሊ ብሓፈሻታ ናይ እስያስ እዛ ናይ ትማል ምቕልቃል ኣብ እንዳ ማርያም ፅዮን ማለት እዩ እታ መጀመርያ መደምደምታ ኣርእስታ በቃ ምትላለ ነቲ ህዝቢ ሃገር ሓማስ እየን ከመይ ጌርካ በቃ ከተታልሎ ከመይ ጌርካ ትምትላል ንቐፅል እቲ ዘሎ እቲ ናህና ማዕድናት እቲ ናህና ሓመድና ከይገደፉ ፊዒሮም ስለዝወስዱ ዘለዉ ነዚኣ ከመይ ጌራ ክትቅፅል ትኽእል ብዝብል እዩ እቲ መሰረቱ ግን እንታይ ግን ተዓዚበ ኣነ ኣብዚ 32-33 ዓመት እስያሲ በቃ ትግርኛ ዘሎ ኸማን ገይሩ ኣይዛረብን እዩ በቃ ኣልዕልዎ ይፈልጥ ተንኪፉዎ ይፈልጥ እንዳ ማርያም ርሑቅ ኣይኮነን ካብ እስያስ ዝቕመጦ ወይ ዝነብረሉ ኣስመራስ በቃ ብእግርካ ክትኮላ ትኽእል ከተማ ዋላ ሓንቲ ዓባይ ኣይኮነን እንዳ ማርያም ርሑቅ ኣይኮነን ግን 33 ዓመት ዝኣክል ድሕሪ ናፅነት ማለት እዩ በዓል ሕሊፋ እያ ሎም መዓልቲ ይኮነን በዓል ፋሲካ ሓሊፉ ሕጂ መወዳእታ እንታይ ኮይኑ መሽልኩም እቲ ህዝቢ ሃገር ሓማስ እየን ነቒሑ እሊት ፈጢሩ ኩሉ ነገር ስለ እቲ ሓቂ ሓቁ ስለዝሃብናዮ ነቲ ህዝብና እቲ ህዝብና ካብ ልክዕ ተጠቂሙሉ ማለት እዩ ነቲ ሓቂ ሓቂ ሓንቲ ክትገብሮ ትኽእልና ንሓቂ ክትብድሃ ይትኽእልና ንግዜኡ ከተሽካዕ ትኽእል እምበር ክትብድሃ ስለዘይትኽእል ንሕና ነዚ እስያስ ዝገብሮ ዘሎ ዘሽክዖ ዘሎ ዘታልሎ ዘሎ ዝሰርቆ ዘሎ ብሙሉኡ ገሊፅናዮም ንህዝብና ሓደ ብሓደ ስለዝነገርናዮም መሕቢ ጥራይ ዘይኮነ ከዓ ብሙሉ ኣዛ ዞማታት ናይ እስያስ ድኦም ገለመለ ኩሎም ተማቅሽሽ ድኦም ጳጳሳት ኩሎም ንሳባ ቤተሰባ እዮም ወላ ሓደ ኣብቲ ሃገር ሓማስን ሰረዝ ዘለዎ ህዝቢ ወይ ጳጳስ ድ ወይ ቀሺ የለን ሕጂ ብምሉእ ከምኡ ገይሩ ብተዛዋዋሪ ከዓ በቶም ኣሕዋታ ገይሩ ኣብዚ ደገ እዞም ሓማስን ረኣይዎም እዞም ከባቢ ኮዮም ከምዝገብርኩም እንዳተባሃለ ክሕሶ ስለዝፀንሐ ንብምሉእ ብስዕስዕስዕ ኣቢልና ቅርፍርፍ ኣቢልና ኣብቲ ሓቁ መልሽናዮ ማለት እዩ ሕጂ ብታሓቁ ምስ መለስካዮ እቲ ህዝቢ ከምዚ ድዩ ምስ በለ እንታይ ፈጢርላ ንእስያስ ማለት እዩ በቃ ነውፅ ፈጢሩላ ሕጂ ከመይ ጌርካ ከመይ ጌርካ እዛ ኢድሕባእ ከመይ ጌርካ ዛ ፃዕዳ ነፀላ ዝክደኖ ፃዕዳ ነፀላ ባ ከዓ ባህሊ ናቶም እዩ ከዓ ናቶም እዩ ዋላ ሓንቲ ሱ ዝኾነ ነገር ዘተኣሳስር ስለዘይብሉ ምሳና ከምዚ ከዓ ክሕጉሶም ይኽእል ብዝብል ምክንያት ይመፅኡ ግን ዋላ ሓንቲ እታ ፊልም ክልተ ሰሙን ኣይትገብርኒያ ክትወድቅ እያ ምክንያቱ ንሕና ኣለና እሊት ተፈጢሩ እዩ ሕጂ ዋላ ሓንቲ ክትገብር ኣይትኽእልኒያ ማለት እዩ በርሓዊ ዘዚ ኩሉ ገሊፁ ወይ ከምዚ ይመስል ናተ ጥቡቅ ብጣዕሚ ንፁር ኣገላልፃ ኣብቲ ካልእ ትሕቶ ክሰግር ስለምንታይ ኸ ከም ሓደ ጋሻ ወይ ቱሪስት ኮይኑ ከም ሓድሽ በፃሐ ካሜራ ዳልዩ ስእልን ቪድዮታትን ክገብር ተደልዩ
አት ኣብቲ ዝገብሮ ዝነበረ ሲ ንእሽተይ ድራማታት ንርኢ ነርና ንዶ ሕጅስ ንምንታይ የድለየ እሱ ሳይሞን ናባኻ ኦኬ ናባያ እጂ እንታይ እዩ ንምንታይ እዩ ጋሻ ኮይኑ ክመፅእ ተደልዩ እንተልና እዚ እቲ ሕጊ ቤተ ክህነትና እዩ ዝምልሶ እቲ ታቦተ ፅዮም ንሰለስተ ሽሕ ዓመት ኮፍ ኢሉ ስለዝፀንሐ መዓት ሕግታት ኣለዎ ካብ ሓደ ጀሚርካ ክሳብ 350 ዝኾኑ ምዕራፋሲ ሕግታት ኣለዎ ሓደ ሰብ እንታይ ክገብር ኣለዎ ክኣቱ ከሎ ቤተክርስትያን እንታይ ዓይነት ተኸዲኑ ክመፅእ ኣለዎ ቅድሚ ሕጂ ኮይኑ ፃሪ ክመፅእ ዝኽእል እምበር ኣብቲ ቤተክርስትያን ዘለዉ ብሃይማኖትካ ተመፅካ ዝኾነ ነገር ጨካን ኢኻ በቲ መቆምያ ዝበሃል ገይሮም ድዋዕድዋዕ እውን ከብልዎ ይኽእሉ እዮም ምክንያቱ እምነት ማለት ኩሉ ነገር እዩ ወላ ሓንቲ እስያሲ ኣብ 33 ዓመት ዝኾነ ነገር ቁም ነገር ክገብር ስለዘይፀንሐ ከታልል ስለፀንሐ ብእምነት እውን እቲ ዝተጋነነ በቃ ከምዚ ምሻለካ ርኩስ ነገር ክፍፅም ስለዝፀንሐ ሃንደበት እንተዘይመፅዩ ነጊሉ ገለመለ ወይ ወግዓዊ ኮይኑ እንተመፅዩ ካልእ ናይ ሂወቱ ምስኣን እውን ሓደጋ ከጋጥሞ ይኽእል እዩ ኣነስ ኣብዚ መፅሓፍ ቅዱስ የንብብ ነረ እንታይ ርአ መሽልክ ጥቕሲ ኣብዚ ኦሪት ዘዳግም ማለት እዩ ምዕራፍ 17 ሓደ ሰብ ቅድሚ ሕጂ ይኹን ሰብኣይ ይኹን ሰበይቲ ርኩስ ነገር እንተገይሩ ወይ ናብ ካልኦት ጣኦታት እንተሰጊዱ ወይ እንተኣሚኑ ሕጂ ገበል መሓዝ ወይ ናብቶም ኣስላም ኮይዱ ምስኦም ገመል ምብላዕ ድዩ ዝተፀየፈ ነገር ድዩ ናቶም ጀለባያ ምግባር እዚ እውን ርኩስ እዩ ኣባና ኣብ ኦርቶዶክስ ርኩስ እዩ ኣብቲ ታቦቶፅን ርኩስ እዩ ሕጂ ከምዚ ዝገበረ ወይ ሰብኣይ ይኹን ወይ ሰበይቲ ብእምኒ ዳርባ ቅተልዎ እዩ ዝብል ሕጂ ነዚ እምኒ ዳርባ ቅተልዎ እንታይ እዩ ደስዕበልካ መሸልክ ሕጂ እዚ ብእምኒ ዳርባ ክትቀትሎ ከለካ ግን ምስክር ክህልወካ ኣለዎ መጀመርያ ከዓ ወይ ክትፍፅሞ ከለካ ነቲ ርኩስ ካብዚ ዓለም ክትፈልዮ ከለካ እቲ ምስክር እዩ መጀመርያ ሓላፍነት ዝወስድ ሕጂ እስያስ ነጊርና ነጊርዎ ነቲ ህዝቢ እንተመፅኡ ኩሉ ሰብ ሓላፍነት ወስድ እዩ ርዮ ኣሎ ፅዩፍ ነገር ከምዝገብር ርዮ ኣሎ ከምዚ ርኩስ ነገር ክፍፅም ከምዝፀንሐ ሕጂ ሃንደበት ብሰክሪቲን ገለመለን ተኸቢባ እንተሪእኽዮ እቲ ተኣታትዋ ድዩ እቲ ኣጀማምሮኦም ገለ ክፉት ከምዚ ምድሪ ቤት ዓይነት እዮም ኮፊቶምሉ ፀኒሖም እትዮም ዝበልኩ ዞማታቱ ጳጳሳት እዮም ገለ ተነጊሮም ፀኒሖም ውሽጢ ነፀላ ሓሊፉ ፀኒሑ ካሜራ ቪድዮ ንርእሱስ ሓሊፋ ፀኒሓ እታ ካሜራ ከምዚዮ ብቻ ደበላ ገለ እዚኣ ኣብ ጅቡኡ ፀኒሓ እቲ ካልእ ቪድዮታት ድዩ ገለ ግን ሓሊፉ ፀኒሑ እቶም ጎኑ ዝነበሩ ካብኡ ዝሓፅሩ ገለገለ ሰባት ብምሎም ችጉጥ ኣለዎም ምክንያቱ ብመቆምያ ድዮም ብገለ ክኣክቦ ክእል እዩ እዚ እምነት እዩ እዚ ሂወትካ በቃ ንዘለኣሎም ትረክበሉ ሂወት ነገር እዩ እዚ ከምዚ ኣብ ጎደና ረኪብካ ቆይ ፅባሕ ንጎ ክእሰር እየ ገለ ዝብል ንሂወቱ ፅባሕ ንጎ ዝሓስብ ናይ ኣብ ዓለም ዘሎ ሰብ ኣይኮነን እምነት ማለት በቃ ንዘለኣለም ሂወተይ ዘይረክብ መዝለኪመ ዝብል ክህሉ ክእል እዩ እቲ ረክሲ ክገብር ስለ ዝፀንሐ ካብዚ ተበጉሽ ሕጂ እስያስ ብሕቡእ ክገብሮ ተደልዩ ወይ ከዓ ከም ጋሻ መሲሉ ዝኾነ ነገር ከምዚ ዘይተፈፀመ በቃ ክሳለም መፅኡ ገለገለ ደምሰሎ ካልኣይ እስያስ ወይ ከኒሻይ ወይ ካልእ እዩ እስያስ ፅዮናዊ ይኮነ ወላ ፅሑፉ ወላ ስርሑ ገለመለ 30 ገለን ዓመት ወላ 50 ዓመት ናብ ሰባዕታት እንተመልሽካዮ ኩሉ ፅሑፋቱ ገለመለ ተኸታተል እዮ ብሓደ እንተሪኢኸዮ እንተርብዩ ወላ ሓንቲ ነዚ ፅዮንነት ከጥፊ እዩ እታ ዘላቶ ፀዓት ክህብ ፀኒሑ ሕጂ ሃንደበር እንተዘይመፅዩ ኣጋጣሚ በቃ ነጊሩ ብወቅዓዊ እንተመፅዩ ካልእ ነገር ክፍፀም ይኽእል እዩ ማለት እዩ ካብዚ ድብገስ እየ ዝብላነ እስያስ ከኒሻ ወይ ካልእ እዩ እምነቱ ኣብ ኦርቶዶክስ ዋላ ሓንቲ ይርክብ የብሉን ኣይፈልጦን እዩ ከምዚ ይመስል ማለት እዩ ናተይ ርእቶ ጥቡቅ ሰሎሙ እናባኻ ያ ሳሮን እቲ ጋሻ ኮይንካ ምምፃእ መጀመርታ ጋሻ እዩ ናብ ሓቂ ነቲ ኦሪታዊ ክብርታት ጋሻ እዩ ነቲ ታቦት ጋሻ እዩ ወላ ነቲ ህዝቢ ጋሻ እዩ ጓና እዩ ነቲ ህዝቢ ጓና እዩ ነቲ ኦሪታዊ ክብርታት ከዓ ጋሻ እዩ ኣይፈልጦን እዩ ሕጂ ኣቐድም ኣቢሉ ኣብ 30 ዓመት ዘዳናገራ ሓንቲ ሜላ ነራ ኣነሲ ማሕበራዊ ሰረተይ ቁሸት ወዲ ቁሸት እየ ተባሂሉ እዩ መሕቢ እዩ ተጠቂምላ ግን ወላ ሓንቲ ማሕበራዊ ሰረት የብሉ ናብዚ ሃገር ሕማስ እየ
እሱ ማሕበራዊ ሰሮትስ በዲኡ ጓል ዓድዋ ብቢኡ ተንቤኒ ኣቦታቱ ብሓጎታቱ ብምሉኦም ከዓ ናይ ኣምሓራ ስነልቦና ዝነበሮም ኣንድነታውያን እዚ መቃብሩ ዝበፅሐሉ ሰሎሙን ዝበሃል ሓወቡሲ ሓደ ካብቶም ላዕለዎት ኣማኸርቲ ናይ ሃይለስላሰ ነበረ እዩ ኣቦኡ ንእሰያስ ኣንድነት ንክንከውንሲ ቀንዲ መኻር ነበረ እዩ ሕጂ እዚኦም ብምሉኦም ኣብ ኣብቲ ናይ ኣንድነት ዝነበሩ እቲኦም ብምሉኦም ኣብ ናይ ጥልያት ዝነበሩ ብሓጎታቱ ከይተረፉ ብምሉኦም ፀረዚ ክብርታት እዩ ፀረዚ ኦሪታዊ ክብርታት እዮም በቂ ጥልያን መፅኡ ትግርኛ ብክልተ ነገር እዩ ዝውደብ ሓደ በዚ ታቦት ኢና ንውደብ ተቐዳማይ ኩሉ ነገር ታቦት እዩ ዝውድቦ ንህዝቢ ትግርኛ እስዩ ካብቲ ኦሪታዊ ክብርታት ንብሉ በ ሓደ ካብቲ ዝዓበየ ክብሪ ናይ ህዝቢ ትግርኛ ሲ ውዳበ እዩ ውዳበ ከዓ በዚ ታቦት ይውደብ ብሕጊ እንዳባ ኣብ ዓዲ ይውደብ በዚአን እዩ ዝውደብ ትግርኛ ነዚአን ውዳብ በዚአን ንክህልዋና ከዓ ካብ ጥልያናት ሒዙ ካብ ኣብሓጎታቱ እንታይ ይገብር ነይሩ ኣብሓጎታቱ ስ ንኣቡናትና እንዳኣሰሩ ኣብናኹራ መራሕቲ ዓዲ ነቲ ሕጊ እንዳባ ዘቑሙ ቦታት ንዖም እንዳጥፍኡ መፅዮም እስያስካ ልክዕ ከምኣይ ገይርዋ ሕጂ ማሕበራዊ ሰረት ወዲ ቁሸት ኣባኹሜ ንዓኹሜ ድመስል ራእይኒ ሓማሴናዊ ገለ እንዳበለ ተሓቢሩ ኣብኡ ነይሩ ንሳለሳ ዓመት ህዝብና ከዓ ገርህዩ ቁንዑ ሰብ ብዝበለካ ካተኣምን ብኡ ከምኡ ኢካ ተቕበሎ እንታዋዩ ስለምንታይ እዩ ከምዚ ዝብል ዘሎ ስለምንታይ እዩ ገለኢሉ ኣይሓትትኒ ኣብ ኮለይ ዝቕበለካ በቲ ዝበለካ ኣማኒ ስለ ዝኾነ ሕጂ ነዚኣ ስዒርና እዮም እሱ ጓና ምዃኑ በቃ ኣብዚ ሃገር ሓማሴን ዝኾነ ማሕበራዊ ሰረት የብሉ እቲ ካልኣይ ነዚ ኦሪታዊ ክብርታትና ንዝታቦትና ጓና ስለዝኾነ ንኸጥፍዎ 30 ዓመት እዩ ክሰርሕ ፀኒሑ ሕጂ ነዚ እውን ክነቓንቆ ጀሚርና ነዚ ክርድኦም ዝጀመር እቲ ሕብረተሰብና ከዓ እንታይ ክገብር ኣለዎ ኣብኣ ተማገረጃ ምሕቢ ተጎልቢብካ ነፀላ እንታይ ክትገብር ኣጀንዳ ትፈጥር ተደናግርነቲ እንታሽሙ ሕጂ ነዚ ግን እንታይ ገይሩ ተዋሳኢ ኮይኑ ይመፅዎ ምክንያቱ ኣብ 30 ዓመት ኣንፃር እዛ ክብርታት ኣንፃር እዛ ታቦት ኣንፃር እቲ ኦሪታዊ ክብርታት ኣንፃር እዚ ህዝቢ ኣንፃር እቲ መንነት ኣንፃር እቲ ሕጊ ኣንፃር እቲ ነፀላና ስለ ክኸይዲ ፀንሐ እንታይ ክገብር ኣለዎ ብፍርሒ ብነብሰ መትሓስ ስለ ትሳቀ ቀልባዕ ቀልባዕ እንዳበልካ ጓና ኮይንካ ትመፅእ ግን እቲ ው ዝረኣናዮ ኩሉ ነገር ብመደብ ብፕላን ብዕላማ በቀብ ኩነት ተባሂሉ ተዳልዮም ምሉ ኩሉ ነገር ተዳልዮም ምሉ ከለዉ ንሱ ግን እንታይ ኮይኑ ክመፅ እዩ ከምዚ ሃንደበት ድመፀ ሞት ህዝቢ ዋይ ኣታ በቃ ዝመራሕ ዝሲ በቃ ኩሉ ግዜ በይኑ ድኸይድ ኣየ ትብዓት ኣየ ድፍረት ኣየ ገለ ክበሃል ምክንያቱ ባዕሉ ብባደ ሰለስተ እውን እስያስ በይኑ መኪና ሒዙ ይድኸይድ ብእግሩ በይኑ ይድኸይድ ገለ እንዳተባሃለ ነቲ ህዝቢ ፈራሕ ሓደ ጃጃዊ ጥስጡስ እንከሎ ተባዕ ሓደ ዘይብቑዕ ድርባይ ሽለት ከሎ ብቑዕ ኮይንና ክንሪዮ ኩሉ ነገር ብዛዕባ ነብሲ እዩ እስያስ ብዛዕባ ነብሲ እዩ ብዛዕባ ነብሲ እ ከዓ እቲ ህዝቢ ዝተሓማሴናወስ ከመይ ይጥምተኒ እዩ ከመይ ርእየኒ ኣሎ ተባዓ ኮይነ ረአዮ ዘለኹ ነዚኣ ከዓ ከመይ ገይረ ተባዕ ምዃነይሲ ከእምኖ ዘለኒ እዚኣታ ሜላ ተካልአይቲ ከዓ ብቑዕ ኣይኮነን እቶም ብቑዓ ዝሰርሕሉ ንዖም ኣትኢኻ ብኡ ከዓ ስኻ ጅግና ትኸውን ሕጂ ነዚ ከዓ እንታይ ይገብር ብቑዕ ኮይነስ ንረአዮም ኣለኹ ዶ እዚ ብምሉኡ ብዛዕባ ነብሲ እዚኣ ሎ መዓንቲ እውን ቱሪስት ኮይኑ ዝመፃ ብዛዕባ ነብሲ እዩ ኩሉ ነገርሲ እቲ ካራክተር ልክዕ ከምቲ ናይ ጀበርቲ ተዋሳእ እዩ ሕጂ ንዕኡን ንክገብር ከዓ በቃ ካሜራ ጌይርካ ብምልኦም እቶም እንታይ እዮም ዝበሃሉ እቶም ናቱ ጋርድታ ወላ እንዳሕር ርኢክዮሲ እቲ መስርዕ ናይቲ ህዝቢ ካብ መጀመርታት ሒዙ እዩ ብኡ ተዳልዩ ይፀኒሑ እቲ ተኸሻሕ ክብሎ ወላ ዘይክእልሉ ነቲ ተዋስኦ እቶም ካህናት ኣብኡ ተዳልዮም ነፀላ ሒዞም እዮም ፀኒሖ ወላ እቲ ቃላት ናይቶም ካህናት ኣብኡ ዘሎ ኮነይካ ይተመልዩ ተንእሽተይ ነገር ጥራይ ከም ዝሓልፍ ኤዲት ተገይሩ ዝሓልፍ 30 ዓመት ተቐሊስካ እስኻ እታ ጅግና እታ ገለ እዮም ዝብልዎ እቶም ጀጋኑ 30 ዓመት ዘይኮኑስ ናይ ወለዶታት ቃልሲ ተቃሊሶም ወለዶታት እንዳፅነቱ ዝመፁ ግን እንታይ እዩ እቶም ኣቡናትና ከይተረፉ ሕጂ ሕጂ ሲ ዓበይቲ ኣቡናት ናይ ደብረ ቢዘን በዓል ኣባ ክብሪ ኣብ
ናይ ብምሮ 6-7 ዓበይቲ ኣቡናት እዮም ጠፊኦም ዘለዉ ካብዛ ቤተክርስትያን ተኣሲሮም እዮም ዘለዉ። ገሊኦም ኣብ ሓምሻይ መደበር፣ ገሊኦም ኣብ ገሊእ ጠፊኦም ሓቂቆም ኣሉ። ግን ከመይ ጌርካ ነቲ ህዝቢ ሲ በቃ ኣነ ንዓኻ ድመስል ረኣየኒ ድኻ እንደ ድመስል ወላ ኣብ ፀሎትካ መፅእ ወላ ኣብቲ ናትካ ታቦስ ይሳለም ገለ እዩ ዝበሃል። ብግምጣል ግን እታ ተግባርታ ክውንነት ግን ንዕኡ ምድምሳስ ማለት እዩ። ሕዚ ኣብ 30 ዓመት ዝረኣናዮ ከመይ ጌርካ ሓያል ተዋሳኢ ኮይንካ ትመፅእ፣ ነቲ ህዝቢ ኮይንካ ትመፅእ፣ ድሕሪኡ ግን ነዚ ሓማስን ከመይ ጌርካ ትድምስሳ እዩ። ውሪታዊ ክብርታታ፣ ቁጠባኣ፣ ጀጋናኣ፣ ታሪኻ፣ ዛንታኣ ተቆፃፂርካ ሚትኻ ሚት ኣጥፊኢኻ ንዓይ ጥራይስ ከመይ ይርእኒ ከምኡ ዓይነት ቅርፂ ከም ድሕዝ ጌርካ እዩ ክስራሕ ይፀኒዩ። ሕጂ ሲ ብርግፅ ጓና እዩ ጓና እዩ ኣብ መፃፅኡ ናይ ጓና ይመፅ እዩ። ጥራይ ክሕስዎ ስለ ዘለዎ ነቲ ህዝቢ ግን እንታይ ቀልባዕ ቀልባዕ እንዳበልካ ነፀላ ተጎልቢብካስ ንዕኡ ክትመስል ምፍታን ማለት እዩ። ሕጂ እቲ ፅቡቅ ነገሩ ግን ሳሮን እዚ ውዳበ ሃገር ሓማስያን ሲ ዘየሕልፍ ኣዝዮም ብሉፃት ብቋዓት በቂ መራሕቲ ፍሪ ብግርህና ከምዚ ብቕንዕና ዝኸይድ ደይኮነስ እቲ ቅንዕና ክንቅፅለ ኢና። በቃ ናህና መንነት እዩ ሱ ቅንዕና ሲቲ ኦሪታዊ መንነትና እዩ እሱ እዩ። በቃ እቲ ሓማስያናዊ ሃገራዊ ሲ ኣብ ቅንዕና ዝሰረት ነቲ ቅንዕና ቀፃሊ ኢና ክንቅፅሎ፣ እቲ ግርህና ግን ሓንሳ እናሓዋሪ ኢና ክነጥፍዎ። ግርህናስ ብብቕዓትን በቃ ብንቕሓትን ኢና ኣተኩረናስ ኣብኡ ፀቂጥና ኢና ክንሰርሕ። ምክንያቱ ግርህነትና መዝሚዘን እየን ዝኩሉ ክገብራ ፀኒሐ ወላ ሕጂ ነቲ ግርህነት ተመዝሚዝ እዩ። በቃ ነፀላ ተጎልቢብካ ልክዕ ከምዝተኩላ ቆርበት በጊዕ ተኸዲንካ መፂኢኻ ሲ ነባጊዕኻ ምጥፋቅ እሱ እዩ። በቃ ኣብ ደገ እንዳ ማርያም ኮያን ዘለዋ 7-8 ዘሰዋ ኣብኡ ለመንት ኣለዋ። እቲ ቆርበት በጊዕ ግን ረኣዩ ንዕዐ እንዳጥፋእካ እንዳሃሰስካ ሲ ግን ተሸፊንካ ትመፅእ ነቲ ህዝቢ ክትመስል። ብርግፅ ጓናታት እዮም እዚኦም ብኩሉ ነገር ብታሪክ ብመንነት ነቲ ታቦት ኣይኣምነሉን እዩ፣ ነቲ ነፀላ ኣይኣምነሉን እዩ፣ ነቲ ኦሪታዊ ክብርታት ኣይኣምነሉን እዩ። ከንሻዩ ካብ ሰድርኡ ካብ ኣባሓጎታት እዩ። ስለዚ ጓናት እዮም እቲ መንእሰይና ካ ይንቃሓሉ ይረዳ እዩ እቲ ኣጀንዳ ማለት እዩ። ፅቡቅ ትኽክል። ንእሽተይ ኮክቲ ክፎ ፀኒሕካ እኒኻ ግን ቤተ ክህነት ታቦት ፅዮን ኦሪታዊ ስርዓት ክብርታት ፀይሩ ዘሎ እዩ። ኢሳያስ ነዚ ክብርታት ይቕበሎ ወይ ይኣምነሉ ድዩ? ምስቲ ክብፃሕ ዝረኣናዮ ኣተኣሳሲርካ ክትነግረና ማለት ንእሽተይ ክትን ክፎ ፀኒሕካ እንዲኻ ጓና ምዃኑ ግን ብዝያ ቢልካ ኦኬ። ያ መጀመርታት ማፃፃ ኢና ንርዮ በቃ ንዓና ንሕና መጀመርታ ምስ ሃይማኖት ከተኣሳስረና የብሉ እንተ ህዝቢ ንሕና ሃይማኖታውያን ኣይኮንና። ንሕና በቃ ናይ ቁጠባ ኣጀንዳ ዘለና ኣብ ክብርታት፣ ኣብ ስልጣነ፣ ኣብ መንነት፣ ኣብ ባህሊ ኣብኡ ንኣምን። ሕብረ እዚ ውዳበ ኢና እዚ ውዳበ ምንቅስቃስ ጋዜና ሓማሴናዊ ኣብኡ ዝኣምን ሰብ ኣብ ድሌቱ ይእመን ብዛዕባ ሃይማኖቱ ብዛዕባ እምነቱ ይኮንና ንዛረብ ዘለና ብዛዕባ ተግባራቱ ኢና ንዛረብ ዘለና። ንዝኾነ ሰብ ብተግባራቱ ኢና ንመዝኖ እምበር ስኻ ከምዚ ሃይማኖትካ ስኻ ከምዚ ሃይማኖትካ ይኮንና ንብል ዘለና። ግን በቃ ኣስላማይ ሃይማኖት እዩ እሞ ብሃይማኖት ኣሳይበሲ ቁርኣንን ዓረብን ሸሪዓን እዩ ዘድልየኒ እንተይልካ ኦልሬዲ እቲ ሃይማኖት እዩ ሰበብ ዝገብሮ ዘሎ። ንሕና ከ በቲ ሃይማኖት በቲ ዝመፀ ዘሎ ተሓሳስባን ኣቃውምውን ብኡ ክንምልሰሉ ንግደ እምበር ኣስላማይ ከይትኸውን ኣይኮንና ንብሎ ስላማ ይኮን ነዚ ኢሳያስ ኣፈወርቂ እውን ከንሻ ከይትኸውን ኣይኮንና ንብሎ ዘለና ከንሻ ኮይኑ ክኸይድ ይኽእል። ከንሻ ኮይንካ ግን ኣንፃር እቲ ክብርታት ናይቲ ትግርኛ ኣንፃር ታቦት እቲ 3,000 ዓመት ዝገበረ ኣንፃር እቲ ባህሊ እቲ ነፀላ እቲ መንነት እንተደኣ ከይትካ ብኡ ክትምዘን ኢኻ ግድን። ምክንያቱ ንሕና ትግርኛ ሲ እሱ ኢና ኣብቲ ክብርታት ኢና ንኣምን። ሕጂ ካብ መጀመርታት ሒዙ እዚ ዝሓለፈ ወላ ድሓን ንድሕሪት ገዲፍናሲ ኣብዛብዛ ለንቀነ ክንሰምዐ ፀንሐን ኣብዘን 2 ዓመት ውሽጢ ንሕና ትግርኛ ይኮንናን እዮም ኢሎምና ኤርትራውያን እምበር ትግርኛ ይኮንናን ትግርኛ ከይትብሉ እዮም ኢሎም መጀመርታ ተስፋፂን ክመፅእ ከሎ ኣነ ትግርኛ ይክብል ከሎስ ዝነበረ ራዕዲ ፍርሒ ስምባደን ተራ ይፈለጥኒ
ካብቲ ግን ሕልፍና እንታይ ኢና ክንከውን ሞ ኤርትራዊን ኤርትራውነት እንታይ እዩ? እስኪ ደፊኒሽን ግበርዎ እስክምፅልና ኢልና እስካብ ሕጂ ድካዛዓና ብጭብጥምቲ እዩ ከዓ ድመፃና የለ። ኦኬ ሞንታይ ዳኣ ኩም ትደልዩ ኤርትራዊነት ጥራይ። ኦኬ ኤርትራውነት ካ እንታይ እዩ? ሓጂ ዛንታ እዩ። እቲ ዛንታ ከ ኣንፃር ዚ ክብርታት ናይ ትግርኛ ኣንፃር ዚ ኦሪታውነት እዩ ኩሉ ኤርትራውነት ኣብ ሕብረ ብሄራውነት ዝኣምን ናይቲ ትሸዓተ ብሄራት ልብሲ እቲ ቀሚሽ ተኸዲንካ ጥራይ ትዋጥየሉ እዩ። እዚ እውን ሓሶት እዩ። ንእስያስ ሓሶት እዩ ምድንጋር ነሩ። ሕጂ እስያስ ነዚ ታቦት ይኣምነሉ፣ ነዚ ነፀላና ይኣምነሉ፣ ነቲ ፊደላትና ይኣምነሉ፣ ነቲ ዜማና ግእዝ ዜማና ንዕኡ ኣይኣምነሉን እዩ። እቲ ኦሪታዊ እቲ ናይ ኣሮን ዜማና ንዑ ኣይቅበሎን እዩ፣ ኣይኣምነሉን እዩ። ስለዚ እዩ ከዓ ንዕኡ ስለዚ ኣምን ወላ ሜዳ ሳሮን ድሕሪ ይኽዮ ፊደላት ናይ ትግርኛስ ክቕየር ኣለዎ ብላቲን ኢና ከነንብብ ኣለና ተባሂሉስ ነቲ ናይ ላቲን ኣብቲ ሰራዊት ወይ ኣብቶም መራሕቲ ክፍተን ጀሚሩ። እቲ ህዝቢ ግን እቲ ሽዑ ዝነበረ መሪሕነት ድዩ ወላ ገለ ከምዚ ክኸውን የብሉን ገለ መለምስ በልዎ ከምዘይትኸውን ርእዋ ስቕ ኢሉ መፂና ግን ናፅነት ተረኪቡ ድሕሪ ናፅነት ዋይና ክሳብ ሓምሻ ክፍሊ ንትግርኛ ንምሃሩ ሕሰን ድዮ ኣንፃር እቲ ፊደላት እዩ። ፊደላት ብዘይ ሓደ ካብቲ ዝዓበየ ክብርታት ናና እዩ። ካብቲ ንሕበለሉ በቃ ኣብ ዓለምሲ ናይ ፍልስፍና ህዝቢ ምኳንና ዝኩርዓና እዩ። ፊደላት ዝነደፉ ህዝብታት ኣብ ዝዓለም ውሕዳት እዮም። ንሕና ኣካሎም ኮይናስ ካብቶም ውሑዳት ብሉፃት ህዝቢ ከም ምኳንናስ በዚ ፊደላት ኢና ንኣመ። ሕጂ ነዚ ግን ደምሲስዎ። ሕጂ እሰያስ ኩሉ ነገር ጠረዚ ናይ ትግርኛ ክብርታት እዩ ኣንፃር እዩ። ወላ ኣብቲ ናይ ንሕና ንዕላማና እንዲ ወላ ናይ ገለቲ ፅሑፋቱ ዝብል ነበረስ ኣንፃር ፀኑነት ኣንፃር ሃፀይነት እዩ ድብለካ። መጀመርታ ሃፀይነት ድበሃል ኣይነበረን። ንመን ሃፀይነት ድብሎ ነዚ ስልጣነ ናይ ፀዓ ዘጋ እዚ ትግርኛ ኣልፋቤት ዝጀመርናሉ እዚ ናይ ትግርኛ ቋንቋ ዝጀመርናሉ ኣብ 16 ክፍለ ዘመን ሕጊ እንዳባ ንነደፍናሉ ገለ ብምሉኦም እቶም ነገስታት ፀዓ ዘጋ ካብ ሃበስሉስ ገብረ ክርስቶስ ተስፋ ፅዮን ደጊያት ማሞ ደጊያት ሃይሉ ደጊያት ተወልደ መድህን ክሳብ ልዕሊ 230 ዓመታት ዝመርሑ ኣቦታት ንዕኦም እንታይ ሃፀያውያን እዩ ዝብሎ። ሕጂ ኣንፃር ሃፀየውነት ማለት እንታይ ማለት እዩ? ኣንፃር ሕጊ እንዳባ ማለት እዩ። ኣንፃር ፊደላት ማለት እዩ። ኣንፃር እዚ ትግርኛ ንዛረቡ ዘለና ኣንፃር ደብረ ቢዘን ማለት እዩ። ንዕኦም ነቲ ስልጣነ ፀዓ ዘጋ ነቶም ነገስታት ፀዓ ዘጋ እዩ ሃፀያውያን ዝብሎም። ግን ሃፀይነት እንታይ ማለት እዩ? እንታይ እዩ ነይሩ ሃፀይነት? ብኣንፃር ሃፀይነት ማለት ናይ ቁጠባ ናይቲ ህዝቢ ናይቲ ሃገር ኣብ ኢድካ ጨቢጥካ ነቲ ህዝቢ ድኻ ምግባር እዩ ንበይንኻ ጥራይ ምባል። ግን ንርኣዮ እስያዚ ነዚ ቁጠባ ሓኒቁ ንኩሉ ነገራት ጨቢጡ ነዚ ህዝቢ ድኻ ገይርዎ ወይስ ነቶም ሃፀያውያን ዝብሎም ዘለዉ ናይ ፀዓ ዘጋ እሶም ሕጊ ነዲፎም ህዝቢ ብስርዓትን ሕግን ክመሓደር ነፍሲ ወከፍ ናይ ቁጠባ ኣጀንዳ ኣብቲ ግዜቲ ብሕርሻ እዩ ነይሩ። ነቲ ሕርሻ ከ ካብ ፅልሚ ዝበሃል መሬተይ ዝብምሉኡ ካልእ ሰብ መፅኡ ከይሓርሶ ዝበሃል ዝነበረ ናብ ምንታይ ቀይሮሞ? ናብ መሬት ዓዲ ተባሂሉ እቲ ዓዲ ከዓ ኣብ ነፍሲ ወከፍ 4 ዓመት ሸንሽና ነቲ ህዝቢ ማዕረብ ብፅሒት ከም ዝህልዎ ገይራቶ ማዕረብ ብፅሒት ከማ ሽዕበትን መርቀቅን ዝበሃል ንሓደ ሽዕበት ጥራይ ከይበፅሖ ሞ እቲ መርቀቅ ጥራይ ዝበፅሖ ከይህሰ ተባሂሉ እንታይ ዝግበር? ብስነ ስርዓት ዝምቀል ትግራይ ማዕረ እትዋት እቶት ናይ ሕርሻ ንክህልወካ ተባሂሉ ሕጂ ነዚኦም ሃፀያውነት ዝብልዎ እቲ ሃፀይነት ግን ሕጂ እስያስን ቤተሰቡን እዩ ዘሎ። ሶ እዚ እስያስ ፀረ ዝኽብርታት እዩ፣ ፀረ ትግርኛ እዩ፣ ፀረ ሓማስ እዮም፣ ፀረ ደብረ ቢዘን እዩ፣ ፀረ እዚ ኣብ 16 ክፍለ ዘመን ሕጊ እንዳባ ዝነደፍናሉ ናይ ትግርኛ ቋንቋ ዝጀመርናሉ ዓበይቲ ዓድታት ዝመስረትናሉ ኣብዚ ኣስመራን ከባቢ እዮን ኣንፃር እዩ ንዑ ንምድምሳስ ይመፅ። ሕጂ እቲ መንእሰይና እንታይ እቲ ስልጣነ ይርኣዩ እዚ ዘለናዮ ዘመንሲ ናይ መን ስልጣነ እዩ ዘለዋ ተሃገር? እዚ ናይ
عسرت كاب عسرت حمش مفارق كساب حجي نخوض هذا لنا زي نايت عايز قاس سلطاني قدميه نايت باربا سلطاني نيرنا نايت باربا نايت قاس سلطاني كن من نايت باربا نايت أقسم نيرو بقاس نما عبلو زي نبرنا سلطاني كم مدمع نايت أدلس بملهم صباوي قاس أو سلطاني تات نيرنا حجنا زي نايت قمنا سلطاني هو حد سعيننا تعيننا قلنا ده تبغى هلا تتعيننا كاب بمن تايو بنت تابوتي تابوتو تعين إذا لنا نت تابوتي خا أنت عر تعينو النت دلوها سلازسي إذا يوم بمسرتو نهزم تقرني عن إذا حماسين أو نسيت أنا تعز جان الدبر بيزن مئة خميتي يعني خدم سيسكا بزعبي راي سريقة كم يجره تمين يروتي كناتا لازم إسياس إعلام نتصوري كلاتكم من إسياس كان زي بنقحة تردوه فلازم حماسين أو نزم هاجروا يانسي انت ايو سلطاني انت ايو تعلام نايتي راس حسب هاي تردي خمسي انت زغبر زلو اجندا نعاكم نمطفا مخانو تردي خم كلاتكم حلافنا توصلوا سلام لك سار سلام سيمون نواخا انت يعني يا قرب سكت كم اللي صار بيتا كهنت وي بيت تابوت جون اوريتا وسرعات كبرات تيرو يزلو إيساس نزلت زي يغبرو وي عمنا اللوديو مستخب كبت أحضر أنا يو أتأثير كأتأثير كامل السندية لحاتي تيون زي يا أوكي تردي أتني زي بفوتسوم انديو زي عمنا اللو وي زي كبالو زي كبالو مخانوسي سلاسة عمت هار إناي ولا حنت نجر نعنا ولا تيا أبو تاتنا زيزي خبلا ديس أنحي اتيا فيدل جئز مهيزوم عداليوم ذلهم سعلم نخنو وادا درز قبورنا كده تصحف هاي قال يعني عبد غانا تابي الله دي قاله عبد خصا أتي خا قاله كشات نعم نتجي كشاتي عدا أنت تقول كوينا إسياسي راي كشات نمتع وكو عدا حن متع خانو كشات تقول أي تر إنيها هجي كابزي دي جمر مالتي أتي نتي سرعة خبرتات نحن نتي أوريتاو كبرتات يقبلوا زي كل شيء بنسى وهو قتلوا يتصنيع خمسة تقول عم سيلكا بقيع مسيلكا تخلع قربات بقيع تخدينوس موتي خبر لع مالتي موتي نتهز بسي كم يجري خصلو تي خيلة وين كم يجري سكت قمر له خيل بعجون كقتصل بزبل انت زي كوين ولا حنت امنت يبلون كبريد بحالي يبلون أريتها وسرعة خبرتاسي أنت صار سيون النت انت خوينسي سيون النت نحناسي با سيون إن أنا بالبقى خم محل كلنا زغون عبوتنا لعل أربع عامات قال زلوا بقى هم قال أنت خوينهم تيون يمدونه انتين مبالي زهجي بقى حدا نقر ولا تعين كيف كاسي تيون تبلو هي حاوها زهونا في ساي حتي تكاسي تقاقر عقيت هلو نو تيون انتينو ودي ما نمو ودعتها مدرخ بسيحو مالتي يجي اتني حنا نأمنو له سرعة خبرتاسي كو قتلو يتونيحو كو قتلو ترايد يكونسي قتلو تو يتونيحو يجي خمان نابزي بيتا كريسيان نابتو بيتا كهنتنا ننصح نزي خمي جيركا تقتصري هجيتي عطوا يتقلقنا يو إذا كبابي اللي تفوتيري هجي أكل تسومون إكسبير زخواناي أتن ددام تنسي أكل تسومون إكسبير نقابلنا لنا تايو إكسبير مالسي نو دخول لنا نتحسابات نعملت أبنى تيسعن شومنتن دحرز زخونا تحت أبسلت تشحن كلتن تسرحي عرز مارا هنسعتات الله إذا هنسعتات زي كي تزعزمي صني حب بتناي كده بس لتتركي ملك أنا شرك بلقوني وتم بعد تشعت جم بكرايوني هنس كده اللقو يسرح كده اللقو هاجر كغير كده سرح ذا اللقو قال قليلو أبي كنت رأي فلت كم زحفة أكل تشحن قلت أنت سر تسألت أبطر أقول له دي أبو شدي أوي أم دكوريا حجي بنفاريد غير كحد سألتي كم زعينة متلالسي بك نقول عاد رح حتى تعلو تدخل نقول عاود شو عاد شو ما تعمت جناز لذي بس حتي زيت را قاعد أزرله بقى حق خمس لا يخلي بقى حدي كم تجرو عم تطلع كم كيرا أتام تطلع تقتل أنت خي إلسي عمدة أن حقوقك أنت عمد يقولي هجينا إيساس أتي تفطر وبدايون أقول لسه لازم كم كيرا سي يتعلو هدي أتي اللي أتي تفطر دول اللي تعبز حاجة حماسين كم توهم خاليش إنه كم كيرا ده إيه هجدا أبيناي كيدا ده إيه بقى قربت بدي أزخدنه هجي قربت بقى مخدان مالتي أتانا تصلا مخدان يلابو سو يأمنو ديكونا سي كمي يرسي يقتل يبتالي لي انبر أمنوتو سو سرعة خبرتاتو بوملو عبوتاتو قلس كنشا فلوتات كنشا من كنشا غا أبزخونا عرس مراموتو أتوم كنشا بقى أتي زبالة سبيت صحفت أتي زبالة السرح
ዘይሓዘ ክንሻ የለን ሕጂ ንፈልጦም ኢና ኩሎም ኣተከባቢ ስመራ ተዋሂቦም ዘለዉ ስልጣን ጉንዖ ተዋሂቦሞ ዘለዉ ሲ ኩሎም ንፈልጦም ኢና ንሪኦም ኣለና ገሊኦም ኢንተርነት መሰዲኦም ኮይኖም ኮፍ ኢሎም ይከታተሉ ኣብ ኢሮጳ ድዮም ዘለዉ ኣሜሪካ ጌርካ ትወስዶም ማለት እዩ ሕጂ ነቲ ስርዓተ ክብርታት ኦሪታዊ ክብርታት ዝኣምን ነቲ ታቦተ ፅን ዝኣምን ግን ከመይ ገይሩ ለማ ንቀይርዎ ከም ዘሎ ሲ ኩሉ ሰብ ይርኢ ኣሎ ንርኢ ኣለና እንታይ ዓይነት ለማ ኮይኑሎ ህዝብና ኣደ ስውእ ድያ ኣደ ስንኩል ድያ ስንኩል ንባዕሉ ድዩ ግደፎ ኣደ ስውእ ሲ ወሪድዋ ከማን በቃ ተበዲላ ወዳስ ንሃገር ተበጅዩ በቃ ስንኩል ኣሎ ክልተ እጋሩ ተቆረፀ ሲ ኣብቃኛው በቃ ብቃንዛ ዝኣክል ምስ ሰብ ስክሕወስ ዘይክእል እንታይ ኮንካ ጎደና ሓርነት ክትዛወር ዘይትደሊ ተባሂሉ ሓደ ሰብኣይ ኣቦና ማለት እዩ ስዉእ ዒንቱን ገለመለ ዝሰንከለ ስንኩል ባ ይቅሬታ በቃ ቆልዑ ደድሕሪ የ ስለዝኮዱ ገለመለ ሲ በቃ ይስከፍ እየልካ ይሽቁረር እየ ብቃንዛ ለይቲ ሲ ፍሕስ ክብል እየ ዝሓድር ኢሉ ነዚ ክትገብር ኣይትኽእልኒ ኢሳያስ ነዚ ሲ ንእሽተይ መንኮርኮር ዘለዎ ዓረብያ ክትገዝእ ኣይትኽእልኒ በጀካ ምስራቅ በጀካ ምዕማቅ በጀካ ምትላል ነዚ ክገብር ኣይክእልኒ ሕጂ ከምዚ ስለዘይገብር ከዓ ከመይ ገይረ ቆርበት በጊዕ ተኸዲነ ነዚ ህዝቢ ስከ ቁሩብ ይቅፅል ይሰርቅ እምበር ካልእ ይኣምኖ ወይ ይላበሶ ማለት ኣይኮነ እዚ ፅዮንነት ኣንፃር ፅዮንነት ከምዚ ዚ ክብሎ ዝፀንሐ ውድቀት ዕንወት ንፅዮንነት ንሃፀይነት ኢሉስ ፅሒፍ እዩ ዋላ ኣብ ንሕና ንዕላማና ከተብዎ ዝኽእሉ ኢኹም ኣሕዋት ኩልኩም ቶም መንስያት ምክንያቱ መንሰይ ከሎ ክክንዳና ከሎ ኣብ ሰብዓታት ዝፀሓፎ ኣገዳሲ ንዓና ሕጂ እስያስ ወላ ሓንቲ ቁም ነገር የብሉን ክሕሱ ተዘይኮይኑ ዝኾነ ለውጢ ክፈጥር ኣይክእልኒ ኣብ ሰብዓታት ዝፀሓፎ ዝተዛረበ ግን ብጣዕሚ ኣገዳሲ እንታይ እዩ ነይሩ ዕላምኡ ከተፅንዖ ቀሊል ይኮነልካ ማለት እዩ ከምዚ መስሊ ናተይ ሰር ፅቡቅ ምናልባት ካብ ዝተዛረብኩም መውፅኤ እስያስ ብምድነጋርን ምትላልን ብሓሶት እዩ እዚኣ ሃገር ንልዕሊ 30 ዓመት መሪሕዋ ህዝብና ነዚ ሓሶት ምትላል እስያስ ነቂሕሉ እዩ ክንብል ንኽእል ዶ ህዝብና ኣብ ልዕሊ እስያስ ተስፋ ኣለዎ ድዩ ኣብዚ ክትብልዎ ትደልዩ ዘሎ ምናልባት ኣነ ክጅምር ዶ ራይ እንታይ እዩ ሕጂ ኣብዚ ዋላ እንተስተውዒልካ ህዝብና ብድንቁርናን ብድኽነትን በዚ ሳልሳይ ከዓ ድንቁርና በቃ እቲ ዘሎ ዝተባሃለ ኣብ ዓለም ዘሎ ድንቁርና ከምዝፈጥር እዩ ገይሩ ሓንቲ ኤሪቲቪያ ዘላ ሓንቲ ዝኾነ ኢንተርነት ዕድላት የለን ወሳብ ክትጥቀም ኣይትኽእል ወይ ዝኾነ ነገር ዕድላት ኣብ ዓለም ዘሎ ዝኾነ ክትፈልጥ ኣይትኽእል ኒሃ እቲ ድኽነት ከዓ ንሪኦ ኣለና ማለት እዩ ዝኾነ ነገር እታ ዓዲ በቲ ቢልዮናት ዶላራት እንዳሓለፈ ከሎ በቲ ገምገም ባሕርና በቲ ናይ ኣቦታትና ባሕሪ ዝነበረ ዝጥቀምሉ ዝነበሩ ሳብማሪን ዝነበሩ ወላ ሓንቲ ክንጥቀም ኣይንክእል ኢና ዘለና ድኽነት እንተሃሊካ ከዓ ኦኬ እቲ ድንቁርና እውን ይመፅእ ምስኡ ሳልሳይ ተመፅሎ ዝበሃል ኣሎ ምስ ዓለም ነፂኢልና እዩ ምስ ኣሜሪካ ድዩ ምዘን ካልኦት ዓለማት በቃ ቀንዲ ፀላእትናይ ገይሩ በታ ሓንቲ ቲቪ ተፈጢራ ዘላ ክገብረሉ ፀኒሑ ሕጂ በቲ ገለገለ ነጥቢ ህዝብና ተረዲይዎ ክትብል ትኽእል እያ እዚ ማሕበረ ኣሕዋታ ጋ እዚያን ዕድመ መምህር ተስፋጥን ብጣዕሚ እዩ ኣብቲ ዓዲ ኣብ ዝኾነ ገዛ ኣትዩ እቲ ሓሳብ ተፈጢሩ ሕጂ ነዚ ንምብዳህ እዩ እውን እስያስ ቶሎቶሎ ኣርክብ ዝብል ዘሎ በቲ ሓደ ወገን ከዓ ከም ዝብለክ ዘለኹ ናይ ኢንተርነት ምቁፅፃር ድዩ እቲ ድንቁርና ስለዝተፈጠረ እቲ ድኽነት በቃ ከም ሕዙም ድኽነት በቃ ሰለስተ ኣኮታትካ ኣሞታትካ ኣኮታትካ ሓውቦታትካ ገለገለ ስዋኣት ስንኩላን እንተኮይኖም ተስፋ ትቆርፅ ኢካ ዓለም ሲ በቃ እንዳተኣሳሰርካ እንዳተሓጋገዝካ እዩ ቁጠባ ሲ በይንካ ክትፈጥሮ ይትኽእል ኒሃ ቤተሰብካ ብምልኦም ገለ ፀጋታት እንተሃልይዎም ገለ እንዳ ዓበካ ክትከይድ ትኽእል ኢኻ ኣብ ዓድና ግን ንብምሉእ ዓነውነው ስለ ዘበሎ እቲ ናይ መስዋእትን ናይ ስንክልናን ስለዝፀናሕና ቁሩብ ክብድ ይብል እዩ ሕጂ ነቲ ድኽነት ንክንብድሆ ማለት እዩ እቲ ድንቁርና ሕጂ ካብኡ እዩ ዝፍጠር እቲ ድኽነት እንተልዩ ድንቁርና ዝኾነ ኣፍሉጦ ዘይብልካ ትኸውን ብዓብዩ ከዓ ተነፅሎ ስለዘሎ ቁሩብ ድኽመት ኣሎ ማለት ሚእቲ ካብ ሚእቲ ተረዲእዎ እዩ ወዲኡ እዩ ክትብል ኣይትኽልና ግን እዚ ናይ ማሕበር ኣሕዋታ ጋ እዚኣን ግን ነዚ ንብሎ ዘለና ልክዕ ንሽዑ ከም ናይ ከኒና እዩ ዝቕበሎ እዚ እስያስ ከማን ኣብ ክልተ ሰሙን ሓዳሽ ፊልም ተዋስኦ ዝሰርሕ ዘሎ ካብኡ እዩ ዝብገስ ንሕና እንታይ ንብል ኣለና ሕጂ ዝኾነ ነገር እንተመፅያሲ ገዛዊ ክሰርሕ ኣለዎ ገለተ ኢሉ
ልክ እቲ ሓቂ ምፅና ናይ 2002 ምፅና መርትዑ ስለነ ነቕርቦ ዘለና እቲ ሕብረተሰብ እናተረድኦ እዩ መፅኡ ሓሶት ምዃኑ ምትላል ምዃኑ ሕጂ ከምዚ ዝብለኪ ሙሉእ ብሙሉእ ንቕሓት ተፈጢሩ እዩ ክብል ኣይክእልኒ ግን ኣሎ ከዓ እቲ መንነት ይምለስ ኣሎ እቲ ባህሊ እቲ ማሕበራዊ እምነት ትግርኛ ተባሂሉ ተፈጢሩ ስለ ዘሎ ስለዝፀንሐን እቲ ትግርኛ ከዓ ኣብ ሓፂር ግዜ እዩ ብታቦተ ፅንሲ ሰለስተ መዓልቲ ኣይወዝደሉን እዩ ሓባር ውዳበ ንክፈጥር ማለት እዩ እዚ ፀኒሕና እዩ 3,000 ዓመት ስለዝፀንሐ ኣነ ዝፈጠርኮ ወይ ዘዚ ይኮነን በዚ ኣሎ ግን እቲ ድንቁርናን እቲ ድኽነት ተነፅሎን ግን ክሳብ ሕጂ ዝኮነ ለውጢ ስለዘየለ ሙሉእ ብምሉእ ሲ ኣይበፃሕናዮን ክብል ክእል ናባኻ ዘዚ ብጣዕሚ ፅቡቅ ሕቶም ፅኺ ሳሮን ተስፋ ዝገብር ተህዝቢ ምናልባት ሕጂ ኸ ከመይ ኣሎ ተስፍሳሮን እንታይ ክመሲል ኪ ሰብ ክልተ ነገራት እዩ ሓደ ዛንታ እዩ ተኸላይካ ሓበሬታ እዩ ሰብ እዚአን እዩ ሰብ ወዲ ሰብሲ እዚ በርኣያ ስላሰ ተፈጢሩ ወይ እቲ ናቱ ሸብ ዝገብሮ ቅርፂ ዘትሕዞ ግን ዛንታ እዩ ተሓደ እቲ ኸላይካ ሓበሬታ እዩ ሕጂ እቲ ዛንታ ንዓኻ ስምዒትካ እዩ ብኢኻ ቅርፂ ትሕዝ ሕጂ ንሕና በ ትግርኛስ እንታይና እንታይ ዛንታና እዩ እቲ ዛንታና በ ንሕና ናይ ኣብርሃም ናይ ኢስሃቅ ናይ ያቁብ ናይ ራሄል ናይ ርምቃ እዩ ካብኡዩ ድጅምር እቲ ዛንታና ካብቲ ኦሪታዊ ሕጂ ኣነ ትግርኛ እየ ክብል እተኮይኑ ሲ እቲ ንዓይ በ ፍሉይ ስምዒት ዝህበኒ ዛንታታት እሶም እዮም ቅርፂ ዘትሕዝኒ ሕጂ እስያ ነዚ ዛንታ ዝንታ ክገብሮ ፀኒሑ ራእ እዩ ካልእ ሰብ ክንቀየር እንተኮይንና ሓዲሽ ዛንታ ክምፅእ ፀኒሑ እቲ ኸላይካ የእምሮ ናይ ወዲ ሰብ ፍልጠቱ ዝዓቢ ካብ ምንታይ ካብ ሓበሬታ እዩ ሕጂ እስያስ ነዚ ንረአዩ ንክልቲ ኢናዕጅወን ነቲ ዛንታ ሓኒቁ ካልእ ዛንታ ክፈጥር ፀኒሑ እቲ ኸላይካ እቲ ሓበሬታ ነቲ ሰብሲ በ ከይነቅሕ ከይበልሕ ልቦና ከይገብር ብቕዓት ንከይፈጥር እንታይ ትገብሮ ኩሉ ነገር ትዕፍኖ ሕጂ ብኤርትራ ዝኾነ ሓበሬታ ይብሉ እንተ ህዝብና ካብ ዓለም ተነፂሉ እቲኡን ኮ በ ኣብ ፀላም ዝነብር ኤሌትሪክ የብሉ ማይ የብሉ መግቢ የብሉ እዚ ናይ እስያስ ቴሌቭዥን ናይ እስያስ ጋዜጣ ጥራይ ኣለዋ ሬድዮ እዚ ሞኖፖሊ ዚ ከዓ ሕጂ ነዚ መንእሰይና እንታይ ክገብሮ ፀኒሑ ከጥፍዎ ፀኒሑ ሕጂ እቲ ምዝመዛ ካርእዩ እቲ ሕብረተሰብና ምስቲ ናፅነት ድመፃሉ ደቀናዮም ዝመርሑና ዘለዉ ገለልካ ትሮፖ ኣመና ቁኑዕን ገረን ስለዝኾነ ነዚ ተመዝሚዙ ከ እንታይ ክግበር ፀኒሑ ክኸይድ ፀኒሑ ማለት እዩ ስራሕ ሕጂ እቲ ህዝቢ ብሓበሬታ ተኸልኪሉ ብዛንታካ ካልእ ሓድሽ ዛንታ ተፈጢሩ ካልእ ነዚ ንምግባር ከዓ ወዲ ሰብ ኣካላቱ እንድሕርዳ ጠንካራ ኮይኑ ጭዋድኡ ጠንካራ እንተኮይኑ እዩ የእምርኡ በሊሕ ንኸውን ነዚኦም ጠንካራታት ከይከውን ጭዋዳና ሓንጎልና በላሕቲ ከይኮኑ መኣዛታት ዘለዎ መግቢ ንከይንምገብ ከዓ እንታይ ተገይሩ ወላ ንመግቢ እዩ ተዓፊኑ ሰብ ከይሰርሕ ትርዲን ከይገብር ይኽልከል ምክንያቱ ካብቶም ቨጀተርያንስ ብሉፅ እንታይ ሽሙኻ ትረክብ እዚ መግቢ ስለትርከብ መኣዛታት ስለትረክብ እስኻ ከዓ ክትሓስብ ኢኻ ከተስተብህል ኢኻ ብሓስብ ሰብ ከዓ ከስተብህል እዩ ማለት እዩ ሕጂ ሓሳባት ወላይ ዝኽልከለካ ብኤርትራ ሓሳብ ከይተሓስብ ንኸይተሓስብ ከዓ እንታይ ገብረካ እቲ ሰራዊ ሙሉእ መዓርቲ ካብ በረኻ ናብ በረኻ ኮለል እግሪ ጉዕዞ ግበር ኣብቲ ዓድታት ከ ሙሉእ መዓርቲ ግፋ ገበ ግበር እቲ ማሕበራዊ እንታይ ሽሙ ኣገልግሎት ከዓ ሚት ካብ ሚት ከምትስእኖ ማይ የላን ሎሚ ቡን የለን ሽኩር የለን ዘይቲ የለን ኩሉ ነገር የለን ሕጂ እንታይ ትኸውን ጭዋዳ ይብልካ በቃ ጥዑይ መግቢ ትምገብ ገለ ስለ ትኾንካ የእምሮካ እንዳተደፍነ መፅእ እቲ ሳልሳይ ኣብ ርእሲ እዚ እቲ ናይ ፅልኢ ወይ ዓለም ትመፃካኣላ ትበልዓካኣላ በ ህቦብላን እንታይ ዝበሃል በ ስንጭሮን ኢካ ትሰግር ዘለካ በዚ መዓት ኩና ትመፃካሉ ገለ እንዳተባሃለ ከዓ ፍርሕን ስጋኣትን ከም ትሕዞ ተገይሩ እዚ ብምሉእ እዚ ሕጂ ነእምርኡ ከቢድዎት መንእሰይ እንታይ ኮይኑ ፀኒሑ ኣብ ልዕሊ እስያስ ዝኾነ ርድኢት ክገብር ኣይፀንሐን ክፈልጦ ይፀንሐን
ሕጂቲ እንኮ ነዚ ብምሉእ ዝገላልፎ ዘሎ መንእሰይ ክሓስብ ንእሰያስ እንታይ ትመስል፣ ከመይ ጌራ ተደንቁር፣ ከመይ ጌራ ትሰርቅ፣ ከመይ ጌራ ትድህል፣ ነዚ ብምሉኡ እዚ እንኮ ናይ ህዝቢ ሓላይ እቲ እንኮ ንህዝቢ ኣተሓሳስብኡ ክብርታቱ ባህሉ መንነቱ ከም ማዕራድ ዝሰርሕ እዚ ምንቅስቃስ ውዳብ ሃገራት ማለት እዩ። ሰላዚ ከ እንታይ ጌርና ርኣዩ ኣብዚ ውሽጢ ሸውዓተ ዓመስቲ እንታይ ዓይነት መንእሰያት ፈርዩ ወይ እቲ ህዝብና እንታይ ዓይነት ንቕሓት መፂ ኣሎ። ስለዚ ከዓ እሰያስ ሕጂ እንታይ ትኸውን ዘሎ ኩሉ ነገር ናይ ሓሶት ምዃኑ ናይ ምትላል ምዃኑ ናይ ስርቂ ምዃኑ እቲ መገዲ ህዝቢ ከሰብህል ስለዝጀመረ እዩ እንታይ ትገብር ዘሎ። ካልኦት መጋረጃታት ኣምፂኻ ኣብ ነፀላ ምሕባ ኣብ ቤተ ክህነት ምሕባ እዚ ኩሉ ዓበትበት ፍርሒ ቀልባዕባዕ ዘብል ዘሎካ ኦረዲ እቲ ህዝብናሲ ኣብኡ እምነት ስለ ተስፋ ዝቆረፀ እዩ ትዝኣምኖ ነበር ሚኢቲ ካብ ሚኢቲ እቲ ህዝቢ ሕጂ ኣብዚ ደገ እዮም ከማኒ ካድራት እንዳለኣኹ ከምዚ እስያስ ዘሎ ዝመስል ገይሮም ክዛረቡ ክእሉ እዮም። እቲ ዝኸፈ ኣብ ውሽጢ ኤርትራ ኣበዲ ዘሎ ጥስጡስ እዩ ሞይቱ ተተሓድር ናይ መርገም ይኮይኑ በቀል ምሉእ ለይትን ምሉእ ለይት መዓልትን ይክረኩም ተሓድር ነዚ ረስዓ ሰባት ሕጂ ኣብዚ ኮይኖም ግን ካድራቱ ከምዚ በቃ እስያስ ምራሕ ኣለዎ ዘገለገለይካ ፕሮፓጋንዳ ንፋሐይ ማለት እዩ። ስለዚ ህዝብና ኣብ ፅቡቅ ደረጃ ይበፅሒ ዘሎ ንቅሒል እዩ ተረዲ ወይ ሳዝዋይ ከዓ እስያስ ቀልባዕባዕ ዝብል ዘሎ ማለት እዩ። ፅቡቅ ኣገላልፃ ኣሚየለ ኣብ ታራብዒት ሕቶ ይክሰግር ኤርትራውነት ንክብርታትን ባህልን ህዝቢ ትግርኛ እዩ ዝፅይን ነዚ ከዋህ ዝፀንሐ እስያስ ባዕሊ እዩ። ሕጂ ስለምንታይ ነፀላ ክውን ዘፋለየ ስለምንታይ ናብቲ ነፀላ ተፈሊሱ ኣደል የቀፅላ ሳር ቀፅል ኦኬ በቃ ዳን ሓፃር ገይረኽ እቲ ኤርትራውነት እስያስ እዩ ሃንዳስ እዩ እስያስ እዩ ከዓ ናቱ ጳጳስ ናይቲ ኤርትራውነት ሕጂ ንናይ ትግርኛ ከብርታት ከም ድፅኢን ሲምፕል ጌርና ክንረዶ ዝመልሰ ኢና። ኣብ ኤርትራ ብዛዕባ ናይ ትግርኛ ነገራት ኣብቲ ቪድዮ ኣብ ገለ ድዩ ኣይመፅእን እዩ ሓፂር እዚ መሰልሰላ ዝበሃል ናይ ዓረብ ፊልምታት ክንደይ ዓመታት ቀፂሉ ሳሩ ዝክሪ ተኮይኑ እቲ ናይ ዓረብ መሰልሰላ ዝብል ፊልም ሲ ሚኢት ካብ ሚኢት ንምንታይ እዩ ነቲ ትግርኛ ታርጌት ጌርካ ንምቅያሩ እምርኡ ኩሉ እንትንኡ ማለት እዩ እዚ ንትግርኛ ድፅኢን ማለት እዩ ኣንፃር ትግርኛ ይቲ ናይ ዓረብ መሰልሰላ ዶ ገለ ተባሂሉ ልዕሊ 20 ዓመት ይቐፅ እዩ ካልእ መደብ ድባይ ዋዶ ገለ መለ እንዳተባሃለ ኣሎ ዝበሃል መደባት ናይ ዓረብ ይመፅ እዩ ተሃገር ውፅኢት ናይዚ ኣብ ምንታይ ትሪዮ ካልእ እዚ ፊልምታት ጀበርቲ ደፍሪዮ ባህላዊ ጉዳያት ሚኢት ካብ ሚኢት ኣክላ ዝበሃል ኣሎ ጀበርቲ ድመርሖ ኣብ ትሕቲ ናይ እዚ መራሒ ባህላዊ ጉዳያት እዚ ዘመረት ዮሃንስ ዲዛይን እንዳገበሩ እቲ ፊልም ናይ ትግርኛ ስነልቦና ዘለዎ ክመፅ የብሉ ናይ ትግርኛ ዛንታ ዘለዎ ናይ ትግርኛ ስብእና ዘለዎ ክመፅ የብሉ ብሙላ በቃ ከምዚ ናይ ግብረ ሰዶም ወይ ትግርኛ ፈራሕ ጃጃዊ ትግርኛ ከዳዕ ከምዝነበረ ኩሉ ነገር ኣንፃር ትግርኛ ኮይኑ ሕጂ ውፅኢት ናይዚ ኣበይ ትሪዮ ኣስማት እዚ ሕጂ ዝመፅእ ዘሎ ወለዶታት ንርአዩ በቀ ሎሚ ሕሩይ ዝበሃል ሽም ደሊካ ይትረክቦን ኢኻ በርሀ ሃብተዝጊ ግለ ዝበሃል ኣስማት ሎሚ እንታይ እዩ ከም ቁሪ ተፈሪሐ ወላ ዝስመይ ሰሎሙን ሲ ኣይወፅን ሕጂ ስምዖ ገለ ተደምሲሱ ምክንያቱ እዚ ፀረ ናይቲ ትግርኛ እዩ። ንሕና እንታይ ብሉካ ትግርኛ ፅልየ እዩ ትግርኛ በቃ ናይ ፍቅሪ ንፍቅሪ ከማ ክገልፅ ኣይክእልኒ እዩ እቲ ቋየቆሉ ጥራይ እዩ ገ እዚ ብምሉኡ በዕላት ስርዓት ብባደ ሰለስተ ዝዝርጋሕ ነበረ እዩ ኣንፃር እቲ ትግርኛኡ ኣንፃር ነብሱ ክኸውን ማለት ኣነ ነዊሒ ወረግ ብሉካ ሽምካስ ነዊሒ ብሉካ ዓሰርተ ኮይኑ ፊደላቱ ገል ኣነ ኣብዚ ናይ ራሻ ወይ እዞም ናይ በዓል ስዊድን እዞም ገለ ርኣዮም ሚሎዞቪች ኢብራሂሞቭች ተባሂሉ ሲ በቃ ከምዚ ናይ ሰሌዳ ናይ ቤት ትምህርቲ እዩ ካብ ዝመንከቦም ናብ ዝመንከቦም ይድጥወ ኣልፋቤት ስጋብ 20 በፅሕ ኣልፋቤቶ ሕጂ እንድሕር ዳኣ ሚሎዞቭች ሳርኮቭች ገለ እንተሪኢካ በቃ እዚ ናይ ሩስያ ግዝኣት ከም ዝኮነ ኣብ ከሎ ትፈልጦ ነቲ ሰብ
ጉደንሲዮን ጃንሶን ገለ እንተሪኻ ኸዚ ናይ ሽወደን ዴንማርክ ናይ በዓል መሽ ምዃኑ ኣይቀይርዎን ስጋ ሕጂ ሶም ናይ ኣቦታቶም ጥልያን መፂኻ ማርኮ መራቲ ገብርኤል ገለ ትርኢ እዘን በርሳሳት ናይ ካቶሊክ ኣብቲ ዓድና መፅአን በቀልቃ ሓንቲ ናይ ጥልያን ኣስማቶት ሕጂ እቲ ወዲ ሓረስታይ ሜትካ ሜቲ ክብርታቱ ተፀይኑ ክድምሰስ ፀኒዑ ኣስማቱ ፈርሖ ባህሉ ፈርሖ ነፀልኡ ፈርሖ ወላ ብ ትምህርቲ እኳ ነፀላ ዝውን ዘፋቦካ እንድሕር ዳኣ መፅኡ ንዓኻ ክሳይ ክገብር ብኾነ ነገር ከሰምዕ ድዩ ወይ ገለ እንድሕር መፅኡ እዎ እዛ ነፀላ ትገብር ኣብኡ እዚኣ ነፀላ ትገብር ድዩ እዛ ትቁነና ድዩ ተባሂልካ በቃ ፍርሒ ከም ትሕዘካ ተገይሩ ዓድኻ ብዛዕባ ዓድኻ በቃ በለዛ ኸርነሽሚ ኢለስ ጭድት ፍንጭሕ ኢለ ንኸይሕበን ኣታ ወዲ ፋራ ኣታ ወዲ ዓዲ ወዲ ሃገረሰብ ተባሂሉ ርእስንኻ ንምድና እንተገይሩ ሕጂ ኩሉ እዚ ረኣይዎ ብመደብ እዩ ተገይሩ ከምዝሳክድ ድመፀ ገለ ኸይመስሎ እዚ ከዓ እስያስን ዘምህረት ክሻ ገለመለ ኮይነን ዲዛይን ዝገብሮ ሕጂ ኤርትራውነት ንመኒ ንትግርኛ ፀይኑ ነዚ ወዲ ሓረስታይ ፀይኑ ነዚ ድኻ ከተመኛ ፀይኑ ነቲ ወዲ ሓረስታይ ከ ብናቱ ጉልበት ብናቱ መስዋእቲ ብናቱ ገለ ከዓ እንታይ ስልጣን ይሕዛሉ ሰብ ነቲ ታሪክ እንዳጥፍኡ ነቶም ጀጋኑ እንዳጥፍኡ ካ ሰን ጀጋኑኡ ኮና መስዋእቲ ይከፍላ ስንክልና ድኾነ ይልሕፀፃኒ ብቀለንቅነ ክዛረቡ ኮንዮም በዓል እዚ ኣለም ሰገድ ተስፋ ይንበሃል እሱ ካብዮም ፅዎ ሕጂ ላንድክሎ ዘሩ ገዝኡ ገለመል በቃ ሃብታም ኮይኑስ እንታይ ትካል ኣለዎ እንታይ ድኳን ኣለዎ ካብዮም ፅዎ እንተይካ በቃ ብድኽነት ናይዚ ብፃዕሪ ናይዚ ድኻ ከተመኛ እዚ ጨጓርዳንካ እሶም ህብትሙ ሕጂ ፀየንቲ ተበሉካ ኸ ናይ ምውዳእታ ኣነ ገዛእት እዮም ብሓፂሩ ሕብሮም ድዩ ወይ ኣስማቶም ትግርኛ ኮይኖም ዝስምዑና ልክዕ ከምዚ ህወሓትሲ ኣምሓሬት እያ ንብላ ብምንታይ በትናታ ስንበልቦና እቶም ተጋሩ ትግራዊት ዝመስሎም ንህወሓት ህወሓት ግን ብናይ ኣምሓራ ስንበልቦና ብናይ ኣምሓራ ታሪክ ብናይ ኣምሓራ ዛንታ ኣትሕበን ብናይ ትግራይ ኣይትሕበኒ ሳስዋይ ከዓ ኣምሓራዊት ትበሃል ኣብ ኤርትራ ኸ ናይ በቂ ናይ ጥልያም ናይ ዓረብ ከተቐፅል ትደሊ ናይ ኣንድነት ከተቐፅል ትደሊ ንእሽተይ ንዓና ትመስል ናይ ስርቂ ናይ ምጥፋእ ናይ ምትላል ከይሰራሕሕት ትህብትም ከይሰንከለት ከዓ ከይተዋግአት ከዓ እንታይ እሳ ጅግና ኮይና ትወፅእ ኣላ ማለት እዩ ስለዚ ከመይ ገይሮም ብውህደት ነዚ ንዓና ንምጥፋእ ክስርሕዎ ፀኒሖም ረኣይዎ ኤርትራውነት ብቆንዱ ኣብ ፅልኢ ናይ ኣብ ምፅያን ኣብ ፅልኢ ነፀላ ታቦት ክብርታት ፊደላት ቋንቋ ዛንታ ናይዚ ትግርኛ እዩ ዝነብር ናይዚ ሃገራዊ ሓማስ ኢና እዚ እዚኣ ክብል ደሊ ኦ ዘዚ ኮቢልዋ ንዲ ነታ ናይ ኤርትራውነት ሕጂ እስያሲ ዋላ ሓንቲ ነቲ ከምዝበሎ ጳጳስ ናይቲ ኤርትራውነት ን ፈጣሪ ናት እዩ ልዕሊዩ ልዕሊ እስያስ ኤርትራዊ ክትከውን በእቲ ኤርትራውነት ክትሓስብ ኣይትኽእልን እያ ምክንያቱ ፈጣሪ እዩ ባዕሉ እዩ ኣብኡ ነትናቱ ሓሳብ ጥራሕ ክትድግፎ ወይ ክትሰልኦ ትኽእል ሕጂ ከም ናይ እስያስ ገይሩ ነዚ ሕብረተሰብ ትግርኛ ነዚ ግእዝ ማለት ስርዓተ ክብርታት ዝቆተሎ ወይ ዘሕነቆ የለን ሕጂ ጥውይ ኢሉ መወዳእታ መቃ 99 ሚታዊ ምስ በፅሐቲ ናቱ ስራሕ ሕጂ ናብ ትግርኛ ዝመፅእ ዘሎ እታ ሓንቲ ተሐጉሰካ እንታይ እያ ምስሊክ እዚ ብሙሉእ ቀቢላ በቃ እስያስ እኮ ከምዚ ንኩሉና ማዕረይ ዝርኤና እስያስ እኮ በቃ ናህና ክዳን ከዓ ይክደን እዩ እስያስ እኮ እስላሚ ነብ እስላም ክቅይራ እዩ ገለመለ ዝብል ዝነበረ ብልክዕ እዛ ትማል ዝነበረት ብስራት እያ ንዓና በቃ ነቶም ቀቢላታሲ በቃ ካልእ ሓሳብ ዝነብሮም ኣብ ከረን ካሃንፁ ወይ ኣብ ተሰነይ ኣብ ስመራ ገፆም ካኣት ጀበርቲ ገለመለ ዝሓስቡ ዝነበሩ ብምልኦም ኤክስፓየር ኮይኖም ማለት እዩ ወዲቖም ሕጂ እቲ ኤርትራውነት ንዓና ክቀትለና ከፅልተና ምስ ፀኒሑ እቲ ወዲ ድኻ ወዲ ሓረስታይ ወዲ ድኻ ከተመኛ ግን እንታይ ኮይኑ ኦኬ ኣነባ ከምዚየ ኣነ ትግርኛ ዝብል ሓሳብ ምስ መፀ
በቃ ንብሙሉ ነቲ ካብ ጥልያን ዝመፀ ነቶም ናይ ጥልያን ንብሙሎም ዕድል ክህቦም ፀኒሑ ሕጂ ከም እስያስ ከምቲ ፈጣር ናይ ኤርትራውነት እንተኮይኑ ብጥልያን ካቶሊክ እንተኮይኖም ንብሙሎም ዕድላት ይወሃብ ስልጣን ይወሃብ ብከኒሻት ኮይኖም ብሽወደንድዮም ገለመለ ዝመፁ ብሙሎም ዕድል ይወሃቡ ብጀበርቲ ከምኡ ሕጂ ብሙሉኡ እቲ ወደባ እቲ ኦሪታዊ ዝኣምን ንሰለስተ ሽሕ ዓመት እቲ ክብርታቱ ክኸይድ ዝፀንሐ ግን እንታይ እዩ ክኸውን ፀኒዑ ክንፀል እዩ ፀኒዑ ክንፀል ጥራይ ዘይኮነ ብናቱ ድኻም ብናቱ ጉልበት ከዓ በዓል መን ክበልዕዎ ፀኒሖም ማለት እዩ ከምዚ በዓል ኣለም ሰገድ ክብሎ ፀንሐ በቃ መኪኖኦም ላ ጉሎ ዘርገሮም ገለገለ ይኸዱ ዝኢዱ በቃ ከምዚኣ ዝኾነ ነገር እዚኣሲ ዝኾነ ተንኪፋ ይትፈልጥ ኣብ ገድልትኹን ኣብ ገለትኹን በጀካ ፅሒፉ ዘይኮይኑ እቶም ልዕሊ 30 ዓመት በቃ ኣብ ገድልን ብድሕሪኡ መፂኦም እውን ኣብ ሃገር ኣብዚ ናይ ወራራት ገለመለ ሂወቶምን ረሃፆምን ዝኸፈሉ ግን ክሳብ ሕጂ ተኸታትዮም ዘለዉ ኩሎም ንሪኦም ኣለና ተጋደልትና ኩሎም እቶም ጥዕና ዘለዎም ዋላ ተጋደልትና ንሪኦም ኣለና ድኻታትዮም ዘለዉ ክሳብ ሕጂ ኣለም ሰገድ ተስፋይ ግን ካብቲ ናሕና ግብሪ ካብቲ ናይ ኣቦታትና ድኻም እንዳተጉንዖ እንዳተዋህቦ ሃብታም ክኸውን ፀኒሑ ሕጂ እዚ እቲ ኤርትራውነት ነቲ ወደባት ነቲ ትግርኛ ዕድል እንተሂብካዮ ማጎተካ እዩ ገለ ነገር ክፈጥር እዩ ፅጋብ ክፍጠር እዩ ሓሳብ ክፍጠር እዩ ድሕሪ ፅጋብ ሓሳብ መፅእ ሓሳብ ንኸይፈጠር ነዚ ንክቀትሉ ሲ ካብ መጀመርያ ማለት እዩ በዓል ዘምህረት ዮሃንስ ገይሮም ዋላ ሓንቲ ፊልሚ ናይ ትግርኛ ሲ ሓንቲ ኣነ ሓፍትና ኣብ እስራኤል ከለኹ ሲ ኣብ ካፌተርያ ትሰርሕ ነራ ኣብ ኣስመራ ጓል ኣስመርያ ኣብ ናይ ነፀላ ዝገበሩ ገሊያ እታ ፊልሚ ኣብኡ ከለኹስ ፊልሚ ሰሪሖም ሲ ንዒ ሓግዝና ገለ ኣብ ቦታ ሰኺዖማ ኣትያ ገለ ማለት እዩ እስራኤል ከድና 10 ዓመት ገለመለ ኮይኑ ገለ ስለንቀነ ኣውፂኦማ እታ ፊልሚ ሕጂ እንታይ እዩ ዝኸውን ዘሎ እቲ ትግርኛ ቅድሚ ወላ ሞይቱ ክኸውን ይኽእል ደራሲ ኣነሰብ ነዛ ፊልም እዚኣ ሕጂ ወይ በቃ ዝኾነ ነገር ዚ ኮይኑ ዋላ ሓንቲ ኣብቲ ሰዓብቲ ሽዑ ሰሪሕዋ ንህዝቡ ኣረኪቡ ተትኸውን ግን ክንደይ መንሰያት መሃነፀ ሕጂ ነቲ ትግርኛ ከምዚ ገይሮም እዮም ክብድህዎ ፀኒሖም ንትግርኛ ዘሕግዝ ስራዕቲ ክብርታት ዘደርዕ እንተኮይኑ ሳንሱር ኣይሕልፍዎን እዮም ፀኒሖም በዓል ዘምህረት ክዓግትዎ ክሓንቅዎ እዮም ፀኒሖም ኖ እዚኣ ከምዝመላእ ኣላ ከምዝጉድለላ ገለገለ ተባሂሉ በቃ ጅምርራ ከምዚ ሓሚዳ መይታ ገለመለ ዝበሃል ናይ በዓል ማይናስ ጥራይሓልፍ ማለት እዩ ነቲ ትግርኛ እንታይ ክገብርዎ ፀኒሖም ወላሓንቲ ከምደይ ትስእ በቃ ኣብ ሱሩ ትኽል ኢሉ ብኩል ክብል ከሎ ክረግፅዎ እዮም ፀኒሖም ማለት እዩ እ ኤርትራውነት ጳጳሱ እስያስ እዩ እስያስ ከዓ ባዕሉ ኢዱ ሂቡሎ ማለት እዩ እቲ ኢዱ ባሃቡ ነቶም ቀቢላታት በሎም ነቶም ጀበርቲሲ ናይ መወዳእታ ኣብዚ ዓዲ ሲ ከምዞም ሕጂ ሱዳናውያን ዝመፁ ዘለዉ ሱዳናውያን ተሰዲዶም ፀጊሞም ዓድና ከምኦም ምዃኖም ሲ ኣረዲእና ማለት እዩ እስያስ ዋላ በዚኣስ ክምዝገን ይግበ እዩ ምክንያቱ ጀበርቲ እውን ኣብ ሓደ እዋን ከምዚ ናይ ዞም ሱዳናውያን ፀጊሞዎም መፅኦም ዘለዉ ከም ዝመፁ ዓድና ክንርዳእ ክኢልና ማለት እዩ እምበር ማርያም ፅዮን ኣስመራ ሲ ኣካል ናይ ፀዓዘጋ እዩ እቲ ክብርታት ብዙሓት ዓድታት ክትፈጥር ከላ ፀዓዘጋ ሓንቲ ካብአን ዝተመስረተት ቤተክርስትያን ወይ ካብአን ዝተፈጠረት ዓድያ ዕዳጋ ሓሙስ ብምሉእ እዚ ጎዳይ በሎ ወላ ናይ ዓዲ ንፋስ በሎ ዓዲ ኣብቶ በሎ ዓዲ ሰጉዶ በሎ ዓዲ ስሄል በሎ ቆሸት በሎ ፃዕዳ ክርስትያን እዚ ዓድታት እዩ ዋናታት ኣለውዎ ብምሉኡ ዓድታት ነይሮም ሕጂ መፅን እዚአን ደቂ ምስልን ከም ፅግዕ ፅግዕ እናበልካ ገሊኦም ጥልያን እንዳመሰልካ ገሊኦም ቀቢላ እንዳመሰልካ ገለመለ ከምኡ ዝበሃል የለን እዛ መሬትና ዋናታት ከም ዘለና እያ ነፍልጠሉ ሰዓት እዋን ይመፅ እዩ ኤርትራውነት ክብሪ ሰናይ ፀኒሑ ሕጂ ግን ወላ ሓንቲ ክንዲዚኣ ትኸውን ሓይሊ ዓቕሙ ከምዘይብሉ ተረዲእና ኣለና ማለት እዩ ከምዚ መስልናተይ ሳርናተ ጥቡቅ ምናልባት እስከ ያ እስያስ ነዚ ህዝብና ንምድንጋር ብ03 ገይሩ እዩ ኩሉ ነገራት ዝገብሮ እቲ ናይ ምድንጋር ሜላታት ከመይ እዩ ብዛዕባ እዚ ህዝብና ፅቡቅ ስእሊ ክህልዎ እንታይ ክትብሉ ትኽእሉ ኦኬ ዋላ ነው ከኣትዋ ያ ደሓን ፀገም የብሉን ዘዚ እጅ እቲ ምድንጋር በቃ 2 ዓመት ገለ ገይሩ ኣሎ ከማን እቲ ሞር ካብ ዝቕፅል ማለት እዩ ቅድሚ ሕጂ ከምዚ ዓንተ ወይ ዝበልናዮ እዚ ሕብረተሰብ ትግርኛ ኣይተረድኦን ፀኒሑ በቃ ኣብዚ መፂኦም ጀነራላት ሓማስየን ከምዝገብርኹም ኣለው ይቀትሉ ኣለው ይኣስሩ ኣለው እንዳተባሃለ ነቶም ቀንዲ ገበርትን ሓደግትን ስሒትዎም ይፀኒሑ ከምዚ ናይ ንፋስ ስሒትዎም ነቶም ወለድና ነቶም ነታ ሃገር ደው ንክትብል ኢሎም ዝቃለሱ ዝነበሩ ኢና ፀሊእና ፀኒሕና ወይ ፀሉ ይፀኒሑ ዝበዝሐ ህዝቢ ከይተረድኦ ማለት እዩ እታ ምትላል ሕጂ
ኣብያ ትጅምር እዚ ማሕበር ሕወሓት ጋዝያን ምስ መፀ ብልክ ኣንፈቱ ኣትሒዝዎ ናቱ ማለት እዩ መን በዳሊ ካብ 5-6 ሓልፉን እዮም ኣብዛ ናይ ህግደፍ እዛ ኤርትራውነት ማሃታሲ ናይ እስያስ ተላእኽቲ ማለት 5-6 ሓልፉን እዮም ዘምረት ዮሃንስ ኣብርሃ ካሳ ሓጎስ ክሻ የማነ ገብረ መስቀል የማነ ማንቲ በዕሉ እስያስ ሰበይቱ ከዓ ማለት እዩ ወይ ደቁ ወይ ቤተሰቡ እዚኦም እዮም እዚኦም ምዃኖም ምስ ሓበርና ነቲ ህዝቢ እንታይ ክፍጠር ክኢሉ ነቲ ህዝብና ክንፅረሉ ክኢሉ መን ይፀላኢ ንእስያስ ከዓ ሆሆ ሕጉኡኒ መፅኡ ማለት እዩ ሕጂ እንታይ ክንርዳእ ክኢልና ብዚ 2 ዓመት ሓንሳብ ቻይና ከይድ በዓልና ፅነት ክትኣክል ከላ ድሮ በዓልና ፅነት 2 ሰሙን ወይ 2 ወርሒ ተሪፍዎ ከሎ ንቻይና ከይድ ስእሊ ዝሸይጥ ሕጂ ቻይና ኮይዱ ጃይሉ ገለመለ ወይ ሩስያ ኮይዱ በቃ ፅቡቅ ቃላት ከምዚኣ ገይሩ ዳልዩ ፅሒፉ ነዘን ፅሑፋት ገለገለ ኣብኡ ቢቢ ይመፅእ ዝኾነ ውዕል ኣይገብርኒ እቲ ስእሊ ግን ይሸጦ ሕጂ እታ ምትላል ኣብዚኣ እቲ ስእሊ ዝሸጦ ዘሎ ነቲ ህዝቢ ነቲ ሕብረተሰብ ኣንታ ሕጂ ዝከሓልፈልና ይግዲ ገለ ዘስርና ይመፀና ክኸውን ካብ ሩስያ ገለ ዶ ቻይና ገለ ክትበና ትኸውን ወይ ገለ ዶ ኤሮጳ ኣብ ጥልያም መፅኡ ነይሩ ገለ ዶ ክህባና ክእላ ገለገለ ክበሃል ፀኒሑ እንታይ ኮይኑ ይኸም ክበሃል ፀኒሑ ከምዛ ዝብለክ እቲ ኣንፈት ልክ እታ ኣብተቁስላ ስለዝተንከፍና እያ ልክ እስያስ ቁስሉ ስለዝተተንከፈ ዓበድበድ ክብል ወይ ከታልል ጀሚሩ እቲ ምትላል ሕጂ ቅድሚ ሕጂ ኹም ይገብርኒ ነይሩ ንኩላ ጥፊ እያ እየ ተቃዋማ የብለይን ኣነ በቃ ዝኮሮ እዩ እምበር ተቃወምቲ የብለይን ይብል ነይሩ ሽዑኡ ሕጂ ዝኮነ ነገር ከታልል ኣይክእልኒ ኦረዲ ስዒረየ ነዚ ህዝቢ ዝብል እምነ ስለ ዝነበሮ ሕጂ ግን እንታይ ዘለዎ እቲ ናቱ ስነልቦና እንታይ ኮይኑ ዓነውኖ ክብል ክኢሉ ምክንያቱ እታ ቁስላ ስለዝተንከፍና እያ ሓንሳብ ከም ዝበልኩ ስእልታት ይሸይጥ ሓንሳብ ናይ ኤሌክትሪክ ጀነተር ኣምፅአ ገለመለ ኢሉ የምፃ ሕጂ ንኣብነት ቅድሚ ወርሒ 2 ወርሒሲ ናይ ኤሌክትሪክ ጀነተር መፅያ ነራ እቲ ምትላል ምዃኑ ዝኾነ ለውጢ የለና ህዝብና ግን ወርሒ ነዊሕ ኮይ ኣብ 24 ሰዓት ኮይካ ልች ትደሊ ወይ ኣብ 24 ደቂቕ ኮይካ ሻሂ መዓስ ክሰት ትደሊ ወይ መግቢ እንታይ ትደሊ ናይ ኤሌክትሪክ ነገርሲ ኣብ ሂወትካ ምስ ደምካ ተኣሳሰር እዩ ግንደይ ገይራ እዛ ኣበይ ሓቂቃ ሕጂ ንኣብነት እዛ ንብረ እቲ ምትላል እሱ እዩ ሕጂ ንሕብረተሰብና እንታይ ክገብሮ ሕጂ ብተደጋጋሚ ዝገብሮ ዘሎ 2 ሰሙን ገለስ ሓንቲ ምባዶ ትሸዓተ ምትላል ትመፅእ ንሕና ከዓ ዓጥፍ ነብላ ነውድቃ ማለት ሕጂ እቲ ምትላል ናይ እስያሲ ነዚ ሕብረተሰብና ሕጂ ብተደጋጋሚ ዘምፆ ዘሎ በቃ እታ ቁስሉ እታ ናቱ መንበሪት ንሕቢኢ ዝነበረ ስለዝተንከፍናያ ኣብ ልቡን ቀልቡ ነቲ ሕብረተሰብና ስለዝኣተና እዩ ማለት እዩ ከምዚ ይመስል ምናልባት ስለዚ ይምላኣላ መርሓባ ኣገዳሲት ኣገዳሲት ሕታ ዳርጋ ብዙሕ ነገራት ዝመልእሰይና ዝዳናገረ ኣለካ ኣብዚ ወላ 2 ነገራት እየን ከማን ባዶ 3 ፕሮፓጋንዳን 2 ዓበይቲ መሳርሒ ናይ ፖለቲካ እዩ ናይዚኦም ፀገማውያን ብፍላይ እዚኦም ንህዝቢ እንዳታለልካ ዝሰርቕ መሪሕነት ነዚ 2 ብጣዕሚ ይሰርሓሉ ሕጂ እቲ ባዶ 3 ማለት ህዝብስ እንታይ ይብላ ኣሎ እንታይ ስምዒታት ኣለዎ ድምፂ ትእክብ ከይትካ ትፃናፆኖ ነቲ ህዝቢ ኣብ ዓዲ ድዩ ኣብ ቤተ ክህነት ድዩ ኣብ ባይቶ ድዩ ኣብ ውራያት ድዩ ኣብ ገለ ከይትካ ኣብ ትምህርቲ ኣብ ዩኒቨርሲቲ ድዩ ከይትካ እቲ መንእሰይ እቲ ህዝቢ እንታይ ይብላ ኣሎ ብዛዕባ ምንታይ ይዛረብ ኣሎ ብዛዕባ ምንታይ ይሓስብ ኣሎ ነዚ መፅናዕቲ ትገብር ድሕሪኡ ከምዚ ዝዛረብ ኣሎ ከምዚ ዝዛረብ ኣሎ ምስ ተባህለ ነቲ ሓሳባት ናይቲ ህዝቢ ናብ ምንታይ ገለ ምክንያታት ኣምፂኢኻ መዓዝን ትቅይረሉ ኣጀንዳ ትፈጥረሉ ሕጂ ድሕር ዳሪክ ሞ መብዛሕትኡ ዓመታት ህዝብና በቲ ማሕበራዊ ክብርታት በቲ ማሕበራዊ ኣገልግሎታት ከም ዝዛረብ ገይሮሞ ንኣብነት ክሳብ ዕቕ ትብለካ ማይ ትስእን ዋጭዋጭዋጭዋጭ ብል ትስብ ማይ ሕጂ ድሕሪኡ እቲ ሕራነ መፅእ ሕርቃን መፅእ መብቲ ህዝቢ ኦኬ ኣበይ በፂሑሎ ትቋፃፀሮ ብጣዕሚ እዩ ካሓቲ ትደልሎ ከምዝብል ኣሎ ገለ ኢሎም መሰምፅዎ ሃንደበት እንታይ መፅእ ሕጂ እቲ ሰብ በቲ ማሕበራዊ ክብረታት መሪርዎ ከሎ ብኡ እንዳተዛረበ ከሎ በቲ ጎልጉሎታት ናይ ኤሌክትሪክ ድዩ ናይ ማይ ድዩ ናይ ሕክምና ድዩ ናይ መጓዓዝያ ድዩ ተጨኒቁ እንዳተዛረበ ከሎ እስኻ ሽዑ በዚ ሕቶም ፅዩ ምልዓዓላት ከይገብረለ ኢልካ እንታይ ትገብር ወያነ ኩናት ክትገብረልና ትጅምር ኣላ ሞ ሃየ መንእሰይ ኢልካ ወላ ክሳብ 80 ዓመት ዕጠቕ ትብሎ ፍርዲ ክን ዕጠቕ ተባሂሉ
ብረትን ገለመለን ውሃቦ ለፋዕ ተብሎ ነቲ ሰብ ሽዑ እንታይ ኮይኑሎ መዓዝን ናይቲ ሓንጎል ናይቲ ህዝቢ ቀይርካ ኣሎ። እዚ ባዶ ሰለስተ ባዶ ሰለስተ ማዕርክ ንደይ ከም ዝሰርሐ ጅር እዩዎ። እቲ ፕሮፓጋንዳ ዝበሃል ከዓ ብዛዕባ ክገብርዎ ዝደልዩ ሞ እቲ ህዝቢ ግን ብቐጥታ ከይፈልጥ እቲ ህዝቢስ ከይሰምዖ ከይርኦ ነቲ ክገብርዎ ዝደልዩስ ከይፈልጦም እንታይ ገብር ኣቀዲምካ መዓዝ እንተትሕዞ ካሱ ካልኣይ ክፋል ማለት እዩ። ንኣብነት ሓንቲ ሲምፕል ክነግረኩም ስፍሓት እፍርዮም ንክቆትልዎ ቀቅን ምቕታሉ ዝነበረ ፕሮፓጋንዳ ርእዩ በቂ ስፍሓት እፍርዮም ንጂ 15 ደእሰረ ጎልፎ ስፍሓት እፍርዮም ንእዚ ናይ ፎርቶ ዝጠለሞም ስፍሓት እፍርዮም ናይ ከምዚ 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 እንዳተባሃለሲ ወላ ኣብዚ ኩናት ናይ ትግራይ ከምዝገብር ኣሎ ይኣብሉ ኣብ ልዕሊ ስፍሓት ሃንደበ ተራእዩ ዘይፈልጥ ፅልእን ገለም ፕሮፓጋንዳ መፅ ኣብ መወዳእቱ ምስ ቀተልዎ ኸ ቀጥታ እንታይ ትገብራ ተባሎ ሰለስትያ ትመፅ ሽዑ ኣብ ህዝቢ ነቲ ኣቐዲም ከረባ ፕሮፓጋንዳ ክትገብሮ ፀኒሕኻ ብኡ ተቐቢሉ ሕራይ ኮነ ኣይ ከምዚ እንዲ ትገብር እዚ ጠላም እዚ ካሓዲ ሕራይ ኮነ ተባሂሉ ነቲ ቅትለት እውን ከም ትቕበልዎ እቲ ህዝቢ ከም ትቕበሎ ትገብሮ ናይ ፕሮፓጋንዳ ስራሕ ርአየ ሕጂ ክልቲኡ ምስ ባለ ሰለስተ ሓያል ምውሃድ እዩ ዝገብር። ሕጂ እዚ ክነቕሐሉ ዘለዎ ከዓ ንዓና ሕጂ እዚ ኣሳይሞና ልዕልዋ ዝፀንሐ እቲ ኣብቲ ከባቢ ዓዲ ንፋስ ድባርባ ኣምባደርሆ ምድሪ ዝየን ኩሉ እቲ ከባቢ ወርቂ ንክዕደን ይፈሓራሉ። እቲ ጀኒነተር ናይ ኤሌክትሪክ ግን እንታይ ገይሮም ኣምፅኦሞ ብዛዕባ ነቲ ህዝቢ እቲ ሽግር ናይ ኤሌክትሪክ ክፍታሐሉ ምዃኑ ከምዚ የለን ቲ ዘረባቲ ፕሮፓጋንዳ ተነፍሐ እዩ ተዋጢሉ ሕጂ ፈሊጥካ ከዓ ነቲ ህዝቢ ተርዮ በቃ እዚ ራእያ መኪና ጌራ እንዳተጠውየ ብዕስራ ስእልታት ሓንሳ ኣብቲ ናይ ምንጉዳ ባዚ እንታይ ትበሃል ናይ ሰይድሽ ተሪያ ሓንሳ ኣባፅዕ ተሪያ ሓንሳ እገለ ምሳ ሓንቲ ከላ ሰብዓ ጀነተር ከም ትመፃ ጌርካ ስእልታት እናቀየርካ ተምፃ ማለት እዩ። ድሕሪኡ እቲ ህዝቢ ዋይ ሎምስ ክርህወና እዩ ሎምስ ክፍታሓልና እዩ ምክንያቱ በዓሎም ኣብ ፀበባዕት እዮም መስሎ ዘለዉ ሽግራቱ ከም ዝፍታሕ ብከምኡ ከም ዝኮነት ነገራትካ የረድእዎ ብከምኡ ከም ዝቕበሎ ገብርዎ ማለት እዩ። ሕጂ እቲ ህዝብና ገርሂዩ ነዚኣ ሕጂ ከምኣ ተቐቢሎም ኣሎ ኣብ ተግባር ግን ነቲ ወርቂ ነቲ ዓዱታት እያ ክትፍታሕ ሕጂ እቲ ባዶ ሰለስተ እቲ ፕሮፓጋንዳስ ከመይ ከም ዝሰርሕ በቂ ዝመንእሰይና ንድሕር ተረዲእዎ እሰያስ ኩላ ምትላል ምስራቅ ምሕሳውን ጥራይ ምኳና ክፈልጣ እዩ ሕጂ ብኡዩ ከዓ ድተሃለልቲ ህዝቢ እቲ ክውልነት ነዚ ሓማስ እዮም ንድምሳስ እዩ እቲ ፕሮፓጋንዳ ግን ፍታሕ ነቲ ከባቢ ምኳኑ እዩ ዝዝረብ ኩሉ ነገር። ስለዚ እቲ መንእሰይና ነዚ እዮም ብፍላይ ዝባሉ ሰለስተ እዚ ፕሮፓጋንዳ ከመይ ከም ዝሰርሕ ይረዳእዮ ንዕኡ ምስ በሰልካሉ ኢካ ከዓ እሰያስ ሰራቂ ሓሳዊ መታለሊ ጀጃዊ ኩሉ ነገር ሎቕማት መታለሊ ምኳኑ ከዓ ክበርሃሉ ዝኽእል ሳ ጅቡቅ ምናልባት ካብዚ ናይ ባዶ ሰለስተ ካብ ኣልዓልና ምናልባት እዚ ለንቀነ ብሰሙን እዚ ክግበር ዝቐኒየ ካብ ናትኩም ሓሳብ ተበጊሰ ስለምንታይ እዩ ኤርትራውነት ስነ ጥበኛታት ምስ ተጋሩ ክሰርሑ እንከለዉ እዚኦም ባራዩ ናይ ህግደፍ ማለት እዩ ብዝተወደበ መልክዕ ጥልእን ቅርሕንትን ኣብ ልዕሊ ተጋሩ ክነዝሑ ዝውዕሉ ብኣንፃሩ ድማ ምስ ተማምሓሩ ዝኾነ ንጥፈታት ክግበር ከሎ ንዕኡ ከዓ ከም ዓብይ ውደሳ ገይሮም የቕርብዎ ሕድስ ኣብዚ ኸ ከመይ ክትገልፁለይ ትኽእሉ ማለት ካብ ምንታይ ትብልዎ ምስ ተጋሩ ምስራሕ ነውሪ ገይሮም ምስ ኣምሓሩ ከዓ ከም ሓደ ፅቡቅ ገይሮም ክቅርብዎ ከለዉ ሲ እንታይ ትብልዎ ነዚ ኸ ኦኬ ንሓንዘ ፅዕርፍ ኣነ ወላ ከዓ እንታይ እዩ ሕጂ እቲ ርኡዩ እንዲ እቲ ኢሳያስ ክሰርሓ ከሎ ነታ ኤርትራውነት ወይ ናብ ኣንድነት መወዳእታ ዛዚምካ ነቲ ሕብረተሰብ ህዝቢ ትግርኛ ኣዳፍም ኣቢልካ ኣዳቂቕ ኣቢልካ ሓንቲ ነገር ከምደይ ዛርብ ርእቶ ከምደይ ህብ ጌርካ ናብ ዓደም ሓራ ንምውሳድ ትብል እምነት ኣሎ። ሓደ ሕጂ በዚ ሓደ ክንጅምር እንተኮይና እዚ ሓደ እዚ እዚኦም ብምሉኦም ቶም ኣብታ እንዳ ህግደፍ ዘለዉ ተኸልኪሎም ዝኸዱ ዘለዉ ብምሉኦም በቃ ነዚ ሕብረተሰብ ትግርኛ ወላ ሓንቲ ኣይንታዩን እዮም ገሊኦም ኣምሓርዮም
ኩላ ብብሓደ ብደቂቕ እንተሪኢኻ ካብ ኤምባሲታት ተወዚዖም ዘለዉ ካብ በዓል ሶፊያ ተስፋ ማርያም ንኣብነት እጂ በቃ ዘይተኣደነ በቃ ጉንዖ ስልጣን ዝተዋህበት ብዘይ ዝኾነ ድኻም ብዘይ ዝኾነ ረሃት ብኡ ክንምሃር ንኽእል ኢና ክነስተውዕለሉ ንኽእል ኢና እንታይ ስለ ዝኾነ ተዋሂባ እስያስ ብወዳእታ ዓወቱ ክዕወት ከሎሲ እቶም ደቂ ኣንድነት ጥራዮም ክኽብብዎ ዘለዎም ምክንያቱ እንታይ እዚ ኢሉ ርእቶ ዘይህብ እቲ ሓማሴናይ እቲ ገሪ ወዲ ካርነሽም ወዲ ሸውዓተ ዓንሰባ ወይ ለጎጭዋ በቃ ሕጂ ተዳኺሙ ብድኽነት ብድንቁርና ብተነፅሎ ሓመዱ ንላዕሊ እንተኮይኑ ፀኒሑ ብሽኮር ጥራይ ክሓስብ ዝኽእል ብሽኮር ወይ ከዓ ብዘይቲ ጥራይ ክሓስብ ወይ ብሓርጭ ጥራይ ክሓስብ ዝኽእል ሓርጭ ከዓ ካብ ኣዲስ ኣበባ ሽዑቡቲ መወዳእታ እንድድሽ እንድድሽ እንዳበልካ ሓንቲ መርከብ ኣምፂኻ ክትኮኦ ትኽእል ኢኻ ማለት እዩ ብሓርጭ እንተተሓስብ ኮይኑ ነዚ ዕላማ እዚ ንክትዕወሲ ቀሊል ነገር እዩ ማለት ሕጂ እቶም ብምሉኦም ተኸልኪሎም ዘለዉ እዞም ገለ ዝብሉ ብምሉኦም እቲ ኣምሓራውነት ኣተሓሳስባ ናይ ኣንድነት ዝቕበሉ እዮም ወይ ኣብኡ ወይ ሓወ ብኡ ወይ ሓትን ሙሉእ ብምሉእ ኣብኡ ድፀኒሑ እዮም ከም በዓል ሶሎ ሜድያ ረኣዮ ንኣብነት ሕጂ ኣታበጃኹም ገለብል ነይሩ ሕጂ እንታይ እዩ ሰብዚ ኣበይ ነይሩ ኣብዚ ደብረ ዘይቲ ኣኼባ ነይርዎም ናይ ሕወሓት ከመይ ጌርካ ንሻዕብያ ንህዝባዊ ግንባር ተጥፍእ ኣኼባ ገይሮም ክንደይ ዓመተ ምህረት ገለ መለ ዳርጋ ይነበርና ከማ ናብዚ እዚ ጋዜያ ናይ ጀመረን ነይሩ ኣኼባ ገይሮም ኣኼባ ክገብሩ ከለዉ ህዝባዊ ግንባር ከመይ ጌርካ በቃ ኣሕቅቕ ተብላ ካብዛ ዓለም በቃ ባዕሎም ተቆፃፂሮም ኣብ ሓረይቲ ሕወሓት እንዳመርሓቶም ብምሉእ ነቲ ናይ ኤርትራ ስነልቦና ኣብ ኣምሓራ ንምምላስ ነይሩ ማለት እዩ ሕጂ ኣብኡ ዝነበረ ሰብ ሕጂ ብኣንፃሩ ሕወሓት ስለዝተሳዕረት ገንዘብ ክትህቦ ስለዘይትኽእል እቲ ዝጎማ ዝውሃብ ዝነበረ ብወገን ሕወሓት ስለዝተረፎ ናብ ህግደፍ ኣትዩሎ ህግደፍ እውን ተዘዋዋሪ ኣንድነት እዩ ሕጂ እቲ ናይ እስያስ እቲ ቀዳማይ ሓደ ዝበሃል ኣንድነት ንምምፃእ ስለዝኾነ ንበዓል ሚልዮን ሃይሉ ድዮን ገለመለ እንድድሽ ክብላ ከለዋ ምስኦም ክሰዓዓማ ወላ ሓደ ሰብ ከማን ዝረኣየን የለን ኣተዓባቢኣ ግን እንታይ እዩ እዛ ጓል እዚኣ ቀደም ዝክራነ ንኣች ዋሪ ዋሪ ገለ ክብሉ ከለዉ በቃ ዘምህረት ዮሃንስ ብድጎማ ዘዕብዮም እዚኦም ሕጂ ክዕብይዎም ከለዉ እንታይ ዓይነት ስደልቦና ገይሮም ዕብዮሞም በትሶም ዝደልይዎ እዮም በትሶም ዝደልይዎ ማለት ከዓ ኣንድነት እዩ እስያስ ኣንድነት ይደሊ ቀዳማይ ነገሩ እቲ ኣንድነት ክዕወተሉ እዩ ዝደሊ በቃ ኣፍ ልቡ ከምዚኣ ገይሩ ርኢና ኢና እንታይ ዝገብር ዘሎ ክሳብ ንብል ኮይና ኢና ማለት እዩ እቲ ካልኣይ ክትብሎ ክትሪኦ ትኽእል ከዓ እቲ ነቲ ኣስላማይ ነቲ ቀቢላታት ኣብ ኤርትራ ዘለዉ ምስ ትግራይ እንተተባኢሽካሲ ፅቡቕ እዩ ፅቡቕ ኢናዓኻ እዚኦም ትግራይ እቲ ኣብ ኣክሱም ቤተክርስትያን ከሊኦም ኹም እዚኦም ትግራይ ክፉኣት እዮም ገለ መለት ዝብል ከምኡ ንዕኡ መጣዓሚ ይጥቀሙሉ እዮም እንታይ እዮም ዝጥቀምሉ ሕጂ በቃ ትግራዋይ ዝኾነ ነገር ኣይኮነን ምስ የመን ክሰርሕ ትኽእል ኢኻ ምስ ሱዳን ክትሰርሕ ትኽእል ኢኻ ምስ ዝኾነ ሃገር 200 ሃገራት ዋላ ክትጠቀስ ትኽእል ኢኻ ክትሰርሕ ወይ ዝኾነ ነገር ክትገብር ትኽእል ኢኻ ምስ ትግራዋይ ግን ኣይፍቀደካን እዩ ምክንያቱ እቲ እስላማይ እቲ ዓረብ ድዩ ገለመለ ከይኩሪ ዝብል ይብል እዮም ዋላ በዓል እዚ ወዲ እንትጨው ኣብርሃም በቃ እቲ ዓረብ ክኩርየኒ እንዲ ኣነ ስግድግድግድግድ እዩ ዝብለኒ ትግርኛ ኣይኮንኩን ትግርኛ እንተይለሲ ትግርኛ ጃስ ቃል እያ ብቃል ዝዛረበላ ጥራይ መንነተይ ትግርኛ ኣይኮነን ኤርትራዊ እየ ሕቡን እየ ሕጂ እንተ ኣነ ትግርኛ ኢለሲ ነቲ ሓወይ ነቲ ዓረብሲ ክሳብ ክትኮነ እያ ትብል ኣላ ማለት እዩ መሽክዒት ግዜን ክልትአን ነገራት ብደቂቅ ከስተውዕለሉ ክእል ኣለዉ ትመንእሰይና ማለት እዩ ምስ ትግራይ ዝኮነ ነገር ክፍጠር ዘይድለ ነቶም ኣስላም መትሓዚ እዩ ነቶም ኣስላም ከዓ ፈትይዎም ኣይኮነን ፎቶዎም ተትኸምሱ ርኢና ኢና ብኡ ገይሩ ገበል እንዳተሰከመ ምመተ ነይሩ ግን ፎቶዎም ተትኸም ነይሩ ምስኦም መወደአ ግን ርኢና እዮም መወዳእታ ማለት እዩ ናብዛ ንውፀልኡ ተመልሹ እስያስ ነቶም ኣስላም ግን ንዓና ንመዳኸሚ እዩ ዝጥቀመሎም ነቲ ሃገራዊ ነቲ ሪታዊ ሰብዓተ ክብርታት ነቲ ኣግኣዝያን ነቲ ስነልቦናና ነታቦትና መዳኸሚ በቃ እዚኦም ዳ ብዙሓት እንዲኦም ካባና በዚሖም ሕጅስ ሮማይ ኢልካ ኣንጉዕካ ፈሺሱ ጠጠው ንክትብል መጠቀሚ እዩ ዝጥቀመሎም እምበር ፈትይዎም ኣይኮኑ ነቶም ኣስላም እቲኦም ነቲኦም ኣንድነት ግን ዝኾነ ናይ ኣንድነት ኣተሓሳስባ ዘለዎ ቦቡኡ ቦሓወቦ ንሪኦም ኣለና እንታይ ዓይነት ጉንዑ ተዋሂቦም ከም በዓል ሶፋ ተስፋ ማርያም ድዩ ዝብኢ ዝመስል እዚ መን እዩ ናይ ሽወደን ሲራክ ባህል ቢ ገለገለስ ንሪኦም ኣለና እንታይ ዓይነት ስልጣን እንታይ ዓይነት ተዋሂቦም ማለት እዩ ፊልሚ እዩ በቃ ፊልሚ ወላ ናይ ሲራክ ኣብ ከለኺ ከልዕላሲ ሲራክ ባህል ቢሲ በቃ ተሰጊጉ ዶ ሰሪቁ ዶ ገለገለ ኢሎም በቃ ሆክበሃል ነይሩ ወላ ሓንቲ ሓሰት እዩ ግን ንዓና ንምጥምዛዝ ስነልቦና ናህናሲ
ናብኦም ገፅና በቃ ሆ ተባዕሾም ገሌና ብዛዕባኦም ንክትዛረብ እምበር ወላ ሓንቲ ዘጋጠመ ነገር የለን። ዋላ ኣጋጢሙ እንተኮይኑ ንቡር እዩ ንክሰርቅ ኢሎም እዮም ኣብኡ ኮፍ ኣቢሎሞ ዋላ ሰሪቁ ተኮይኑ ማለት እዩ ሕጂ ከምዝመስል ዘዝናባሃል ፅቡቅ ናብ ሰለሙን ናብ ታሕቱ ኣንበም ስጋርካ ምናልባት ሓንቲ ንእሸይ ክትንጥረለይ ደለኹ ዋላ ሰለሙን ካብ ትዘረባካ ሕጂ ትግርኛ የ ኣይትበል ኤርትራዊ የበል ክትበሃል ከላሲ ስለዚ ካብዛ ክትገልፃ ፀናሕካስ ነቲ ኣስላማይ ኮይኑ ዘሎ ንዑ ንከይትቀይም ተባሂላ ዳ ትግርኛ የ ኣይትበል ኤርትራዊ የበል ትበሃል ዘላ ኣብኣ ክንጥረለይ ስለደለኹ እየ። ኦኬ ሕጂ ትግርኛ ኣይትበል ዝብሉካ ዘለው ነቲ እስላማይ ጥራይ ዘይኮነ ነቲ ትግርኛ ንምድኻም መጀመርያ ነቲ ስነልቦና ዘለዎ ትግርኛ ነቲ ወደባ ንምድኻም ነቲ ትግራዋይ ክተመሳሰ ስለትኽእል ዶ ትኸውን ብሉ ንኩሉ ትግርኛ ዝበሃል ሰብሲ ንከይፍጠር ሞራሉ ኣንጉዑ ፈሲስዎ ዶም ንክብል ትጠቕሞም ኣላ ቀዳማይ። ካልኣይ ነቲ እስላማይ እንታይ ትጠቕሞም ኣላ መሽልኪ እቲ እስላማይ ቁሩብ ትንዕ ዕብል ኣሎ እቲ ጀበርቲ ድ ገለመ ኣብ ኣስመራ ዘሎ ገለሲ ወደባት ኮይኑ ይስምዑ ኣሎ ወደባት ኮይኑ እተተሰሚዕዎ ሕጂ እቲ ትግርኛ ካልኣይ ግዜ እንታይ ይኸውን ኣሎ ውይ ማዕርና ኮይኖም እዚኦም ዳ በዚሖም እንዲኦም እዚኦም ሃብቲሞም እንዲኦም እዚኦም በቃ ሓምሳ ሓምሳስ ትደጋግም እያ ተስተውዕልኪ ንሕና ሓምሳ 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 ትበሃል የለን ዋላ ቴሳዓ ይኹኑ ኣይዶን ኬር ንሕና ኢና ደቀባታ ዝዓዲ 3500 ሓመድና ፍሕር ኣቢልካሲ ታሪክና ኢካ ትረክብ ናህናያ ግን እንታይ ይጥቀሙ ንሶም ሓምሳ ሓምሳ ይብሉካ ኣለዎ ሕጂ እቲ ሓምሳ ሓምሳ መጠቀሚ መወዳእታ ግን መወዳእታ ኢን ፋይናል እንተሪኢክያ ኢሳያስ ክሳዱ ንክተርር ናብቲ ኣንድነት ንክወስድ እዩ ሽዑ ወላ ተማስላም እታ ኣውቶቡስ ንዓደ ምሓራት ወስዶም ኣይስቀልዋን እዮም ክጓሓፍ እዮም ተረዲኽኒ ኣብ መወዳእታ ግን ንሕጂ ነቲ ትግርኛ መፈራርሂ ይጥቀመሎም ማለት እዩ ከምዚኣ ኮይና ትስማዕኒ ምናልባሽ በሪሃት ኮይና ለንቀነ ሕልፍ ክብል ኣብዚ ቲክቶክ ዝሰማዕኳ ዘረባ ነራ ኣጋጣሚ ትግርኛ የ ምስ በሎሲ ኮሮሻካ ሒዝካስ ናብ ትግራይ ክድልዎ እሞ ከዓ ከምኡ ትግርኛ እዩ ትኸምኡ ዝብሎ ዘሎ ሞ ሕጂ ብኣት ንፅረለይ ስለድለኩ ይቀኒለይ ሰለሙን ኣብካ ክሰግር ደግመልካ ምናልባት ተረሲዕካ እያ ትሕቶ ኖኖ ፅቦት እያ ብዓብዩ ከማነይቲ ኣጀንዳ ጌርና ክንመውፀኢና እቲ ኣርእሲ ዘለና ምክንያቱ ዓብዩ ሓደ ካብቲ ኣጀንዳ ፈጢሮሞ ዘለው እዩ ስለዚ ናህና ስራሕካ ነቶም ኣጀንዳታት ንህዝቢ ምርዳእ እዩ ሕጂ ዓብዪ ኣርእስቲ እዩ ምናልባት ሕጥራ ቢልና ድሓን ክንብላ ታሕቶ ኣገዳሲ እያ ግን እንታይ ክንብል ፀኒሕና መሲልክ ሳሩን እቲ ስርዓት ትግርኛ ኣይኮነን እቲ ስርዓት ሲ ፀረ ትግርኛ እዩ ፀረ ኩሉ ክብርታት ትግርኛ እዩ ሕጂ ኣብ መንጎ ሃገር ሓማሲን ኣብ መንጎ ትግራይን ቀዋም ፅልኢ ክህልዎ ክህሉ ቀፃሊ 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 ትግበር ታንቲክ እንታይ እዚኣ ልክዕ ካብታ ናይ ጥልያን ናትብቀስ ንጥልያን በዓልኣሉላ ሃፀ ዮሃንስ ብሓባር ኮይኑ ናይ ነተዋጊእና እዩ እቲ ፓወር ናይዚ ሃገር ሓማሲን ሙሉእ ትግርኛ ካብ ትግራይ ሃሉ ካብ ገለ ሃሉ ጠርኒፍና ኢና ብሓባር ንስውኦ ነርና ንጥልያን ከዓ ደማሲስና ክልተ ግዜ ማይ ኣቢልና ሓንሳ ኣብ ሕርጊጎ ሓንሳ ከዓ ኣብዚ ደቂ ሻሓይ ሸውዓተ ዓንሰባ ሕጂ ጥልያን ቀዳማይ ዝገበራ እዚ ህዝቢ እዚ ሓደ ኮይኑ ሓደ ሰራዊት ሓደ እንታይ ሽሙ እንተለዎ ንዓና እንታይ እዩ ሓደጋ እዩ ሕጂ እንታይ ክትገብሮ ኣለካ ሓይሊ ናይቲ ትግርኛ ሕቁኡ ክትሰብሮ ኣለካ ትመቕሎ ኣለካ እስያስካ ንዓይ ዝቐፅላ ዘሎ እቲ ስግኣት ናይ እስያስ እንታይ እዩ እቲ ሓማሴን ኣሰብሉላ ሕጂ እዚኣ ቀዋሚ ፅልኢ ሓማሴን ኣብ ልዕሊ ትግራይ ክህሉ ዝገብሮ ዘሎ ከዓ ንሓማሴን ቀርቂርካ ምድምሳስ እዩ እቲ ሓማሴን ንምጥፋ እዩ ነቲ ሃገር ሓማሴን ሲ 100 ንምዕናዊት ስራሕ ትታቲ ሕጂ እቲ ሓማሴን እንታይ ክህልዎ የብሉን ምርጫ ክህልዎ የብሉን ትኾነስ ምርጫ ክህልወካ የብሉን ትግራይ ፀላእ ኢኻ ኣሜሪካ ፀላእ ኢኻ በዚ ፀላእ ኢኻ ኣኽቢቦም ንምጥፋእና ንምድምስሳስና እንታይ ክገብሩ ካለዎም ቀዋም ፅልእ ምስ ትግራይ ክህልወካ ሎ ምስ ትግራይ እንተ ሓደ ኮይንካ ኩሉ ነገራ ሽግርታትካ ትንሕ ፈቲሕካ እስያስ የለን ሓንቲ ለይቲ ሓድር ንክድምሰስ እዩ ሕጂ ብቐንዱ እዚ ቀዋሚ ፅልኢ ኣንፃር ትግራይ ዝግበር ነቲ ሓማሴን ምድምሳስ እዩ እቲ ሓማሴን ከ እንታይ እዩ ኣንድነት ስለ ዘይቀበር በቃ ኩሉ 7-18 ኣሰዊኡ ድመፀ ዋጋ ዝኸፈለ ሕጂ ጥራይ ደይኮነ ናይ 30 ዓመት ሲ ቅድሚኡ ሃበስሉስ ገብረ ክርስቶስ
ራስ ኃይሉ ሁሉም ነገስታት እንዳሰውኡ ንዱርቡሽ መሐመድ ግራይ ንመን የሰዋን ንግብፂ ንቱርኪ ንኩሎም ተማሲሱ ክመፅእ ፀንሐ እዩ ብዛዕባ ልዕላውነቱ ብዛዕባ ታሪኩ ብዛዕባ ክሳይ ኣሕሊፉ ደሂበካ እዩ ሕጂ ነዚ ክትደምስስቲ ኮይንካ ኩሉ ግዜ ክጭቡጥ ኣለካ ክትቅርቁሮ ኣለካ ምርጫ ከምደህልዎ ትገብሮ ፍርሕን ስጋኣትን ፅልኢ ኩሉ ግዜ ከምኡ ክስምዖ ክኽእል ኣለዎ ሕጂ ረኣዩ ፀለይ ትግራይ ምሁርና ንትግራይ ግን ኣይኮነን እቲ ዋጋ ኣብ መንና ንኸፍሎ ንዚ ምምርኦም ዕሊት ናሕና ቁጠባና ታሪክና ጀጋኑና ደጥፍእ ደሎ መን እዩ ንሕና ብዛዕባ ትግራይ ጥራይ ፅልኢ እንዳተሰማዓና ኦ ብረት ሒዝና መፅያ ወያነ መፀት ኣሜሪካ ገለይ ናብቲ በረኻ ከለና እሰያስ ግን ኣብ ውሽጢ ስመራ ከባቢ ስመራ እንታይ ገይራትሎ ድምስስስስስ ኣቢላቶ ሕጂ ተመን እሰያስ ንውቁሕ ሕብሩ ብዛዕባና እዩ ፀልኢ ትግራይ ክምህሩኩም ከሎስ ብዛዕባ ሓማሴን እዩ ንሓማሴን ንምጥፋ እዩ ንትግራይ ኣይኮነ ስለዚ ምስ ትግራይ ከዓ ራእዩ ሻዕብያ ፈጢርና ሻዕብያ ሓማሴናዊ ኩሉ ነታ ዓረባዊት ጀብሃሲ ምስ ህወሓት ኮይና ይናጥፊኢናዮ ንደርጊ ምስ ተጋሩ ኮይና ይናጥፊኢናዮ ወላ ንጀባ ኣብ ዝኾነ ኩናት ተፈላለዩና ይንፈሊጥና ሕጂ ግን እታ ናይ ጥልያን ኩሉ ግዜ እንታይ ገብራ ንሓማስያን ከተጥፍእ ኣንፃር ትግራይ ትገብሩ ኩሉ ግዜ ጥልያን ከም ኣያጌራትና መፅኡ ካልእ ከዓ ኣኮሎ ገዛይዱ ሰራያኩም ዝበሃል ዛንታ ከም ዝፍጠር ተገይሩ ብመደብ ወለዶ ዓሌት ከም በቃ ናይ ወለዶ ናይ ዓሌት ደም ዘርኢ ኣንፃር ሕጊ እንዳባና ንሕና ኣንፃር እቲ ሕጊ እንዳባና ስታ እዩ ወለዶ ዓሌት ደም ዘርኢ ዝፅምፅም ስንታይ እዩ ብሕጊ ኢዱ ክፅዕ ነይሩ በቃ ስኻስ ብታሪክ ብዛንታ ብክብርታት ብቋንቋ ብባህሊ ከም ተሓስብ እዮም ዝገብሩካ ሳስ ወይ ከዓ ሸውዓተ ወለዶ ርሒቕና ንዋሰብ ክንበዝሕ ገለ ማእታ እዚ ብምሉእ ዓድታት ናይ ሓማስን ዓበይቲ ኮይኑ ዘሎ ካብ ትግራይ ድዩ ካብ ኦሮሞ ድዩ ካብ ገለ መፂና እንታይ ገርና በቃ ትግርኛ ቋንቋ ባህሊ መንነት ኣብኡ ከም ድርዕዕም ጥራይ ጌርና ናይ ምርዓም ሕብረተሰብ ኢና ናይ ኣሲሚሌሽን እምበር ናይ ደም ናይ ዘርኢ ምፅብፃብ ኣይኮንና ሕጂ ግን ከምኡ ገይረ እንታይ ገብረና ነቲ ሓማስን ንምጥፋእ ኩሉ ነገር ሕጂ በጃኹም ዞም መንእሰያት ብፍላይ ዞም ሓማስን ነዚ ፅልኢ ትግራይ ንዑ ኢና ክንሰብሮ ዘለና ንዑ እንተሴርናዮ ሒቆ ናይ እሰያስን ናይ ቤተሰባን ገለይ ክድምፅ እቲ ዘገርም ነዚ ታክቲክ እዚ ዝገብራስ ብምሉእ እንተ ተጋርኡ ምዃኑ ካብ ትግራይ ዝመፁ ምዃኑ ምን በዓልቲ ፅልኢ ትግራይ ዝምህረናስ እሰያስ ሓጎስ ክሻ ማንኪ ቻርሊ ወዲኻሳ ብምሉእን ኣብ ካብዛ ትግራይ እዚኦም ወላብዚ ትዛርቡ ኣደጋዊ ሓጎስ ትግርኛ ከምኡ ስግድግድ ትብለኒ ኢሉ ኣነ ወድ መሓመድ ፃዕዳ ክብለካ ውዕል ግን በቂ ካብቲ ጉሩስርናዩ መፅኡ ካብ ትግራይ ወላ እዚ ልቑማፅ እዚ ሕጂ ህግደፍየሉ ገለየ ክብል ድውዕላ ስዊዝ ዘሎ መኒታ ሽሙ ዋጣ ሓደ ፅቂል ወፂስታ ወላ ደረፋይ ክብልዎ ዝፍትኑ ግን ዋጣ ሓደ ዘርእሰና እዩ ድበሃል በጋ ንሕናስ ደቂ ታሕቲ ወሲና እንደ ደቂ ገለይና ካብቲ ጉሩስርና ኢና ብል ነይሩ በዕሉ ሕጂ ምንፂ ኢልካ ነዚ ሓማስን ንክድምሰስ ግን ፅልኢ ትግራይ ትምህሮ እዚ ወዲ እንቲጨው ካብ እንቲጨው መፅኡ ኣብርሃም ክፍላይ ማዕበልበሉኒ እሱ ከዓ በቂ ፅልኢ ትግራይ ትምህረ እናውዕል ነዚ ሓማስና ሕጂ ምሳና ዝተሰውኡ ምሳና ኩሉ ነገር ንመሓመድ ግራይ በልዮ ንጥልያን በልዮ ንጀብሃ ሕጂ ንደርጊ ምሳና ኮይኑ ዝሰንከለ ዝተሰውአ በቂ እዚ ትግራዋይ ትራእዩ እዚኣ ኩሉ ግዛይ ስራየ ብምልእ እንታይ እያ ነራ ምልሻ ስር ናይ ልዕሊ 300,000 ምስ ደርጊ ሕጂ ተመሊሳ ርኢናየና ኣብ ኣረጋዊ ሓጎስ በዓል ወዲ ሰውራ ገለ ዘለዎም ናይ መሰምሓራ ሰልፊ ወፂኦም መንድድሽ ክብሉ ውዒሎም ኣብ ዋሽንግተን ሕጂ ምስ ትግርኛ ሓደ ምዃን ናይ ትግርኛ ባህሊ ምትግባር ናይ ትግርኛ ጓይላ ምስራዕ ማለት ንዕኦም እንታይ መርዝዩ ቀትለት እዩ ነብሰ ቀትለት እዩ ሕጂ ትመልእሰይ ይንቃሕ በቃ ኣብዚዩ ከዓ ዘሎ እቲ ሲስተም ኣብዚዩ ከዓ ንዓና ንጥፍዓትና ዝዋደድ ሜላ ማለት እዩ እዚኣ
بعبي هنا الجندا غير كسارون تمشخيا زيادة عند أسفحنا يا حكي نخيرنا كان نقرا كما قدي كاب حتوتات يوزعون كاب تزرعوا لانك انا حيتكم مو يعني يعني لي عزيزي مسكنكم افتاني مود اتحطي كسكركم اي سياس وجه سمانا 4 عامتيو زلو حجي بمن ترى بوتاتنا عبز عدمة السلام انتايو زي ورزي ويك ورزي زي دل زلو وجه سمانا 4 عامس عبز جيزنسي عم انتاينا نريو حدا اخل سماي مالتيو بمن صرناتنا اي سياسكس تغيني دي ورزي سايمون نابخا اوكي انتو بتدغغامي خنا العلو ولا انت صنحنا اي تلعبو سول سرعه خبرتات كان انت تلعبي حجي السبزي اي تلعبو سول مسرته كم زنبلو زلنا عند النتيو تي بوليتيكا وحسابو تي امنوتو غاوي تطمو قلو غلغله كنيشاي እት ዘዓብ ይሉ በቃ ገዲኦም ነሃይለ ስላሰ ከሳይ ነሩ ከምዚ ቡሙሎም ቶም ሓወቦታቱ ገለጋ የተሰቡሲ ቡሙሎም ናይ ነሃይለ ስላሰ ብትግራይ በዚ ዓድዋ ብደቀ ሓትኑ ወይ ቦዲዩ ማለት ይቃተሪካም ኣብይና መጺና ይፈልድኒ ገለገለ ድብሉስ ዛረቡ ነሮም ኣብ 2018 ስጋዩ ግን ይናፍቆ ወደ ሓትነዩ ኣብይና መጺና ይፈልድኒ ገለ ድብሉስ ዛረቡ ነሮም ሕጂ እዚ ሰብዚ ኣይተላቦሶም እንተዘይ ተላቢስካዮ ወላ ሓንቲ ክትከውን ኣይትኽእልኒ ያ 84 ኣይኮነን ወላ ዕድመን ተሂብዎ ክዕረ ኣይክእልኒ ስርዓተ ክብርታት እዩ ንወዲ ሰብ ስርዓተ ክብርታት እዩ ክሳይ ዝገብሮ ሕጊ ዝህቦ ንሕና ሕጊ እናባ ክፀሓፍ ከሎ ኣብሓጎታትና ምናልባሽ ክንዳይ ክንዳኹም ነሮም ክኾኑ እዮም እኽእል እዮም በዓል ሃብቲ ስሉስ ገብረ ክርስቶስ ወይ ገብረ ክርስቶስ ወዱ ንኣብነት ወዲ ሃብቲ ስሉስ ክንዳና ከማን ኣይበፅሐን ምክንያቱ መንእሰይ ነይሩ ወዲ 19 ወዲ 20 ዓመት ሕጊ ንብምሉኡ ነዚ ኣብ ከበሳታት ኤርትራ ዘሎ ክሳብ ትግራይ ከስርሕ ይኽእል እዩ ብዝበልዎ ሕጊ ሰሪሖም ነዲፎም ሕጂ እዚ ሰብዚ ግን ነቲ ስርዓተ ክብርታት ክላወሶ እንተዘይክእል ኮይኑ ክርድኦ እውን ኣይክእልኒ 80 ዝበፅሐ ኮይኑ እውን ኣይመስሎኒ ኩሉ ግዜ ሓሶት እንተተደጋጊሙ ወላ ነብስካ ሽክዓካይ እስያት እዚ ምናልባሽ ቦይኑ ኣብ ርእሱ ኮይኑ እንተሓስቦ ንሸይ ቆልዓ ኮይኑ ዝምዕ ክኸውን ይኽእል እዩ ምናልባሽ ማለት ቲንታ ቋሪፁ ይፈልጥኒዩ ገለ ዝርእሱ ገለ መለ መብቆሉ ገይሩ ገለ ይድኸይት ሕጅስ ከምኡ ይመስሎ ኣሎ ማለት እዩ ከምኡ እንተዝመስሎ ሃልዩ እቲ ስርዓተ ክብርታት ናቱ በቃ ቆልዓ በቲ ብሓሶት ቆልዓ ኮይኑ እዩ ዝስምዖ እምበር ኒሕና ትግርኛ በቃ ቦትሩ ሒዙ ክኸይድ ከሎ ኩርዓት እዩ በቃ ኣቦይ ብዘይ በትሪ ኮይዱ ርዮ የፈልጥኒ ኣነ ኣብ ሂወተይ ሙሉእ ኣብዛ ዝነበርና ናባ ሓንሳብ በትሪ ካብዛ ኢዱ ፈልይዎ ኣይፈልጥኒ ሽዑኡ ኣይኮነን ሽዑኡ ወዲ 80 ክሳብ ሕጂ 80 ኣይበፅሐን ዘሎ ወዲ 40 ነይሩ ክኸውን ይኽእል 35 ነይሩ በትሩ ኣብ ፈልይዎ ኣይፈልጥኒ ነይሩ ወይ ነፀልኡ ማለት እዩ ሕጂ እቲ ናይ ስርዓተ ክብርታት ናህና ናይ ኦሪታውነት ናይ ትግርኛ እዚ በቃ በትሪኻ ነፀላኻ ተወንዚፍካ ክትከይድ ከለካ እንዳዝኾነ ከመዓልኩም ኢልካ ክትኣቱ ከለካ ምናልባሽ ተኸሲስካ እውን ናብ ቤት ፍርቲ ተኸይድኩምካ ኸ ነፀላኻ ተዓዲግካ እዛ በትርካ ተውርዳ በትሪ ኣለካ ኮ ወላ ካብቲ ትኸሰካ ዘሎ ክትሕይል ትኽእል ትኸውን ኢኻ ናትካ ሓይሊ ክህልወካ ግን ሕጊ ስርዓተ ክብርታት ስለ ዘለካ በትርካ ውሪድካ ነፀላኻ ጌርካ ይግባ ጌረ ኣይገበርኩን ኢልካ ትፍረድ ማለት እዩ ካባኻ ዘይ ሓይሽ ወላ ዓብዪ ወይ ኣረጊትካ ይፈርደካ እንታይ እዩ እቲ ስርዓተ ክብርታት እዩ ዝሕጂ እሸያስ እዚ ስርዓተ ክብርታት ክበፅሖ ይከኣለን እዚ ንእሸይ ነይሩ ቦቶ እትኸውን ከማን ንእሸይ ስራሕ መሰርሐ ኣብዚ ዝሓለፈ 33 ዓመት ናሃለ ድሮ በዓል ናፅነት ቀሪብና ኢና 33 ዓመት ሓንቲ ኩም ነገር ከይገበረ ፀኒሑ ማለት እዩ እትኾነ ስርዓተ ክብርታት የብሉን ሓሶት ምትላል ምስራቅ ምዕምፃቅ ምእሳር እንተዘይኮይኑ ዝኾነ ነገር ክፍፅም ዓቕሚ የብሉን ምክንያቱ ባዶ እዩ ባዶ እንተኾንካ ከዓ ካብኡ ድብገስ ማለት እዩ 84 ነዚ ዕድመ ጥራይ ተቆፂሩ ዘሎ እምበር ቁም ነገር ዘለዎ ዕድመ ኣይኮነን ማለት እዩ ሕጂ ሰብዚ ወላ ሓንቲ ነፍሱ ከሽክዕ ዝውዕል ትሚሉ መሰወዳት ፅያፍ ክገብር ዝውዕል ኣብ ዓዳሃሎ ተሓብዩ ወላ እታ ሰበይቱ ማለት ሰበይቲ እያ ሓንቲ መዓልቲ ምስ ሰበይቱ ኳርኢናይ ንፈልጥና እስያስ 84 ኣይኮነን ቀደም ወዲ 60 ከሎ ወይ ወዲ 50 ዕድል ነይርዎ ግን ኣይረኣናዮም ምስ ሰባ ሰብኣይን ሰበይትን ከም ምዃኖም ተራእ ይፈልጥኒ ብወረ ጥራይና ንፈልጥ እኮ ወላ ሓንቲ ርኢና ማይ ንፈልጥና ሕጂ ከምዚ ዓይነት ቁም ነገር ዘይብሉ እተኮይኑ 84 ኣይኮነን 184 ዓመት ዕድል ተተዋሂቡ እውን ክዕረ ኣይክእልኒ እየ ዝብል ኣለ
ثانك يو. طبو يعني لي سلام النبها مرحبا سلام يا ورزي الناس مجمرتا تغرين ياخذ كون لك ورزي الناس مجمرتا تغرين ياخذ كون كول لك حجسو مجمرتا تغرين ياخذ كون ايدلني تغرين ناي تغرين سبعنا ونا يردوني حجي تغرين مالسي انتايو زحفرن زي حفرن انتايو زحنخن زي حنخن انتايو خد تصبق دا تصبقالك اند يتصبقالك انتايو خد نورن اي نورن كلو سرعات مفلات مال التغرين ننناتو سرعات تخلعي قلعه عند حرا لها ما قلعه تقبر من اسيت كون كان من اسيت تقبر سبعي عند حر كوينكا او كل سبعي كوينكا حدارت مرح قلت كوينكا خا ما يسب ان تقبر ازي تغرينيا حجي ازي راس حسب اي ازي اجن كازو وصايا رايو 84 عام زكبره بزعبه تينتا بزعبه ميكا منو معالتي قربتا عطيرو كيرئ تلطاطف زي حجي لومي يا تشاينا بفلاي بكا ديك 78 خلها ديك 30 ديك 27 عام تمثل ميك اب قربت كاس ازي ابزي دعطر نسوس قبر كامل بقى لك عمات نايت مان اسي كسايكا كوينو الرأي مول ما عدقوا مجيرات ما تسعب انترفيو وابقى الرأي شبت كهلوا كهي الرأي حجي رأيو انت ايزا حنخ انت ايزا حنخ يتقرين يعني بلا لك انت ايو خي نوري ننوري تات تسعينو تايم كزو ملكو علكان زي ملكو علكان انت كما ايو خي سبقنا مفلا سبقاي مخان كاسي معارخ اندي كرعاتي سبقنا بقى تدبلت تتعامي ناي جيزي علمي ناي ابو خد بك ناي ابو النت كانت تبلص المراقي كون هي واي زي زانتا تنغر بك نمن سياسي على فنت كم تسمعوا تكبر مراحتكم تكونوا تكبروا اقلقلتكم مخانم تامنوا اقلقلتكم خونو خا انت تكبروا تخسكسوا اذا بمو لوغن يلنا بزيا حجي ازي تغرنياي بقى بسياسة تغرنيا سلازي كونت تغرنيا بقى لك رأيي انو مستم كورا عاتبا عم بيت رسول مستم جيغانو تلاحتي جيغانو كل نقر زيغبورو تبع عن جيغانو مستم يركا تد احجي مستحان تملا انشوا حريفو دشوك كتبلتو عل اول سعيتو عليه وا يحفرو كوي حدي بقى فرن بس هدو مسلك ميد بلوكو عنان نابو جيغنا نروح قتيل كاسم زحنت واخيرة زحنت تستستي بقى شجرة شيكاغو الأراري تسحب دنا برد حنت الخصاص أول سعيدو سعيد أنوار دو قال مزيان حريف حريف شو إيه قال ده أتوع لي خمسة ما تيتات قبر ولا بس كوين عن رئيدا لنا بلا تستستي حد ورزينا بجمرتا تقرني عم خوين تاخد كول ولا كا إذا سواي إذا كنت ناس دي كونه ورزنا يلا حسرت جيجي رسحات بقى فقدو انت صار تقرينيا انت كله نقص انت صار كبتنا ولا عند حل تاريخي اتنسو زغبرو انت حزبي قص بقص نخل لا ما مدو زبو ملو فيلم تاع نا ايرترا كوميدي تاع جن رايو انت صار سمنا تقرينيا انت صار سمنا تقرينيا نصلانا تقول فيهم بدرنا حيتمسي نصلان تقرينيا دهسي سمعنا بقى فولي سمعنا خاطرو بقى تصورو تسنتيرو قال فولي كاركتر ناي تكرنيا تبع كتر اندا تصبخاسي وي قال قال زبل بقى ناي نانستي بقى كم زنا يبرو صدم غوس غواس بتنصلانا بتبترنا ما عاد كوميدي تاع تيزو زب ديزاين غير قدمتي ادي تقطر كوميدي زقل حدا درفاي قال مصيام نيرون بقى وصو غبرو صدم ما يقمنا قطعن نوع انترفيو قبرلو ناتو درفتات على اي تي في غير درفه يدر ناود قبرو على اي تي في متصني زعما سبقنا ناي ما انا بارياديو ناي انت بزعما سبقنا بزعما حلفنا بزعما كل نجر ناي تكرنيا خرطا دسمع نوع امتل كان على اي تي في ابي يلا رسحات ابي يلا نوري بقى تكرنيا دتسينو نوري
ስግድግድ ብሎ ንዑ ግን ተምፆ በቃ ለይትን መዓልተን ኣብ ኤርቲቪ ተምፆ ኣብ ኢንተርቪው ተምፆ በቃ ገለ ተምፆ። ስለዚ እዚ ብመሰረቱ ክቡር እዚ ኣይንፅበን ኢና። ምክንያቱ ባህርያት እዩ ጠባይ ንስዩ እቲ ናቱ ልምዲ ርስሓት እዩ ስርቂ እዩ ምትላል እዩ ምሕሳዊ እዩ ወላቲ ሜክኣፕ ገለ መለ ትገብሮስ ንእሽተየ ዘለኹ ጌናየ ዘለኹ ክመርሕ ዝኽእል እየ እሞ ንን እዩ መልእኽቱ እንታይ እዩ ጌናየ ዋስያዳ መንእሰይ ዲ ዘሎ ገለ ዲ ተባሂሉ ከዓ ጎኒ ጎኒ ባዶ ሰለስተ መፅእ ወይ ጠስጢሳ ለይትን መዓልትን ብሕማም ብገለ ብግብሪ ስቱ ረሳሕ ተግባራታ ማሲኑ ከሎ ተጠቃቂዕካ ተለጣጢፍካ ትመፅእ ናይ ቻይና ኩሕልታት ወላ ገለ መለ ማለት እዩ። ስለዚ እዚ መንእሰይ ይረዳ እዩ ንቦታትኩም ምሰሉ ንብል ዘለና ከዓ እዚ ውርዝያት ኩኑ ቁኑዓት ኩኑ ሃቀኛታት ኩኑ እዚ ርስዓት ኣምሰሉነት ስርቂ ምትላል ናህና ኣይኮነ ነዚኣ ክብል ክእል ኩላህና ነስተብል በላሕቲ ንኹን መራሕቲ ንኹን ኣገልገልቲ ንኹን ስምእና ንኽኣሎ ትግርኛ ከዓ ናብ ሓቂ ንኹን ርስዓት ንብምሉእ ካብዛ ሃገር ሓማስን ኣይትፀውርን እያ ኣንፃር ነውርታት እዩ ኩሉ ተፈጥሮና ሕጊ እንዳባና ኣነባብራና ኦሪታዊ ስርዓተ ከብታትና ታቦትና ኩሉ ኣንፃር እንታይ እዩ ኣንፃር ነውርታት እዩ። ስለዚ ንነውሪ ፀይምኩም ቁንዓት ኩኑ ሕያወት ኩኑ ንህዝቢኹምን ንመፃእኹም ከዓ ኣገልገልቲ መራሕቲ ኮይንኩም ተወደብ ክብል ዘለሳሩ ፅቡቅ ብጣዕሚ ደመስግነኩም ኣዝዩ ፅፉፍ ኣገላልፃ ያ ፅቡቅ ምሸት ከዓ ፀኒሕና ኣነ እውን ብጣዕሚ ደስ ኢሉኒ ክሰምዓኩም ፀኒሐ ብጣዕሚ ደመስግነኩም። ኣብ ቀፃሊ ብካልእ መደብ ክሳብ ንራኸብ ይቀኒ ለይ እንዳበልኩ ሰላም ምሸት ብላትኩም የቀኒና ሳምን ብጣዕሚ ብኣይ ወገን እውን ፅቡቅ ምሸት ነይሩ ብጣዕሚ ደስ ዘብል ዓቕምናን ክንምልሶ ክንትንትኖ ዝግባአና ነቲ ሕብረተሰብና ነቲ መንእሰይ ስለዝኮነ ከዓ ብጣዕሚ ደስ ዘብል ነይሩ የቀኒልና ተንኪው ጭውነት ንላበስ ኩሉና ኣሕዋት ሃገርና ክንምለስ ማለት እዩ። ሰላም ሸት ተኸከል ከምኡውን ኩላትኩም ኣብ ታሕቲ ዝፀናሕኩም ታብታብ ኮፒ ሊንክ ሸር እንዳገበርኩም ምሳና ዝፀናሕኩም የቀኒልና።